كال سطرا دي كل واشت هاجر إيرتراون بزح يمسرح دلو سلازي I think مايك فري قدي في الله زحتو زي ماليسيا الله بعقمه يا جس بدمسلن مالتي غني لي اوكي ثانك يو الف الله ابريكات زي مرحبا الف مرحبا عيل منسي سلامات حبيبي سمعي لكم مرحبا قاشنها قبلها أبغى زلهم كقبل أن تحتي سلام كما يمسكون كما يقولكم مرحبا أنا سنتي الجدا نريا لنا بعالم من يزقبرو من يسفتمو نريا لنا مالتي قالي الجدات وضع له مالتي جينا أبنت نبل ناي عراق وضع نيرو نبل ناي زمن ناي هاجرات متفق نيرو مالتي أبانا وين الجدا وريدو نبوزح عمتات حجوين تحادي يقول له مالتي من يتي الجدا ذهب تزخل الجدا نخطبون حدا سرعتك انت عينتي تي نسو زغبرو مالتيس وصعاتات هلو ابزنا الجدا زغبرو حد نبل امريكا نبل ابو خلنا امريكا حجي نبل ابعال سعوديا از كله جبن تشكيمه من حدا جورناليست أناس ديمقراطي عادلة زم كحلا زنبركو أمريكا أنا بيروبا زغمت جن ديمقراطي ناتكم أبكل التبارتي نيرو مالتي سالساي رابعاي بارت زي بلو يو بيروبا جن حمش تبارتات قلمل اللوا مالتي حجز سرعات زي أب أمريكا زلو ناي نفاريت ناي راكت جزيلو أمزجينوا مالتي لنا قلمل مسات آتي مالتي أبزنا هناوي كم ترخيبه إذا سرعتنا هنا تزخف ديكتاتور عالمي مالتي تزخف ديكتاتور زلوا بعالم نهزبو زي ماخر نتم مسارحته زي ماخر كم دل يزقبر ديكتاتور ندا فلو تخلو أبزي جزية زوين معات حزبنا ندا تسدد تخلو الجدا تلقي سوا مالتي حجز أبتنا الجدا من يزهد من يزخل بخميز لقس قلم الأب غرب تتمهرنا صبغني ركورها حنت كاليت حتى خاني بقدامه هم قاشان يركابزي كحاميخا سميعه مالتي بزغزازي كابزي وصيخا تدلخا ملسات زي دلخا دحان قدفا جن دقيسه حاضر مالتي حاميخنا مالتي زياتم قوام زي فلطو قال مليلكا حق دي زربا زاني سمع خان جن ابزغزاهم يوري نيرمو سغاب كند حقنت الله خاني اباني اشتيتتبنا صبونير يقللنا كبرها اوكي أنا كمزي تحابي دزارة سباي كونكون تانا قد كالاي تحطو دحاتت كايا نعاخم لسلكا ابتي ناتي مدب علن مدبر تمعبل زبهال مدبر علني تي ولقسب زي اي فولطونيوم دبهال بسمص اوي عسل زي بولكو حزبي ارترا قوامو يفلني امدبر حدر جغانو قريبها كلتا سبات راي ايدو مال علوم أمبيبومو فلتوت رايكو ديكونس كلتا سبات أمبيبومو كم قال سليمانتا أتوقع مجلس ناتي أقوام سلزنا بري هجي نوري كونن قال سب كمان أمده بأكل كم زقريبنا كلتا سبات رقيبه بميتاو خطري خلاها سبيلن هجي نعقوامكم فلوتو امبر نعاهم كنا سايكون كنا نبعلي قوامي حجين بيبيو من كورزيلو جن زي ربا قنشيلكا كزارو الدليو نعوم ملكت مسلو ميدلايم كبلو ولا حميد يكونوا خالد يكون لا يم كبلو اتناي ناي مزراب مسل نو دخونه فطور سلز توهابو اسو مسلومي ناي بحق خاب زي امصيخا نعاهم وا كلتا سبات راي عينت سلمتاش لزي تحقوس كله تقداي حجون حقوس ايكونكون سلمتاي ابتناي قوام مصينا خنزارب كلنا ابتناي قوام مغلص خنهب كلنا دسعبه كاسب كندتي تركب دسمعو سب كندتي ترخبو اي تركبن اتناي كال بوليتيكا خزارب كلخو شمنتشح 10 بس ابتناي قوام كتمص كلها مشح كمان اي تبص حالكان حجه تبز حساب ايكونن تحطو تكليك نبعلو انبيبومو سمعمو كل وديومو مالت دين دحركان نو غنا اتمعقن دلنا بز غزي زسو قال معقن يبلنا هذا سن حساب سب كاتاتلو دي كاتاتلو يلن
بخمن كيركا عقنه تدلو معقني بتي فيوس تي فيوس نبع على حنت سكندري واخون غلي قمت تقصر يا سيت معقني اجيت اقبل دلي انا محمايا يكونن حجونا قيده بقدميكم يس ابتا غزي معت بزياد مسا كلها كلتا سباتنا بيبناي لما خالد دنببي نبر حجون سلازه حلفه حليفو مالت ايكونن بليز قوامكم فلوتو بليز قوامكم تتنببو እዚ ዘሎ ምፍልላይ بعقሙ እንታይ ምኾነ ነይሩ ምጸበበ ነይሩ ምክንያት قوامካ አውራጃ ልዕሊ ይዛረብ ንዩ قوامካ ብሄር ልዕሊ ይዛረብ ንዩ قوامካ ኻል ሕብረት ህዝቢ ኤርትራ ዝረጋይ ገሊኹም ታይትብሉ ኣይናይ قوام ትብሉ እቲ መይቱ ተለኩም ሲያሲ ባዕልኩም ካትቆትልዎ መልሽኩም መይቲ ኢሳያስ ጉድጓድ ከይቱ አዳሊልኩም ሰምካ ባዕልኩም ሐመድ ደፊንኩም ማለት ስለዚህ ታይ አቅብል ደለ محما አይኮነን እዚ ሐቂ አመደበይ መሰረት قوام አልዕለ ዛረበ በመደብ ነፍስ ወከፍ አንቀጻት እንዳተንተንኩ ይቅጽል አለኹ እቲ ኢንጂነሪን بعقمي ትምስናዕ ድበሃል ምህር አለኹ محما አይኮነን حجك ኣብ ገሂደ ቅድም ኩልኹም ኣብ ቅድም ደቂስካ ከተሓድር ሓወይ ኩሉ خبريتا وقوامكم ما يتفوتون يخون سامنا البات قوامك تفلت تخل تخون ابتاد مسا كل علت ابزيا ግን ክልተ ሰባት የምወን ቢብና ይሉ እንድሕር ደም በብከ ሓደ ነገር ከመይ ይግረካ ትፈልጦ ትኽእል ክትፈልጦ ይትኽእልና ሽዕክ እንደም ነው ክልተ ሚቲንግ ገለን ሰባት ደም ገለን ይሩ ስለዚህ እዚ محማያ ይኮነን ሐቂ ነቲ ሐቅኻ ከም ሐቅ እንተ ተቀበልናያ ጽቡቕ እዩ እዚ ሕጂ አይነው ደቂሳ ከሐድል ካን እዚያ ከም محማይ እንድሕር ቆጽርካያ محማይ ይባል العلا بالكان السب أكافيكا إذا محماي بال إذا كنت أخون أنت حكي ولا تم تزاربهم دنبوركو شعوي قوامهم دي فولت يمي نخرد مهنات زرية زر أنا سبمبر أب كم ناتي أتحساس بقى زرية زر أب إنترنت مبر كندي سبات ريوهم كندي سبات كسعبونيهم كم زبهال تنبيتين دليتين يبليني أنا خمت أسفة أبز عالم كساب زلقو تحكي እቲ قوام ትርጉም ከም ዘሎ አድላይነት ከም ዘሎ ንቀበሎሞ ብኡ ንጀምር መጀመሪያ ባይታ ይሱ ድሕሪቱ قوام ኣብቲ መወዳእታኻ ኣብ ዝጥዕም ግዜኻ ኣመሓይሽን ድኽመታት አለን ኢሉኻ ተቋም ባዕሉ ነገርና ኣይመሓይሽ ነነ ኣይ ተመወዳእታና ይተቋም ምምሕያሽ ይከኣል ይብል ኣመሓይሽን ይብል ሕጂ እንታይ እዩ እቶም ዘንበብኩሞ አንብብዎ ከምንባብ ዝሽግረኩም ድሕር ኮይኑ ኣብ መደበርቲ ማዕብል መጽይኩም بليز سمعوه مثل بزعبا مثل نزارب مثل كوكاب هاجرنا بهاجر كوي انت مثل كاغنتاكم مخان خيفلت كان مثل كتحات من تبهال الصغا مثل كاسي مثل اب امريكا زلو مثلني اب سودان زلو مثلني اب اثيوبيا زلو مثلني اب كالو زلو مثل مسبهالتات ناتهم يفعلاليو حفشا مسرت وانا مثل اب كل عالم درجه تماسس ግን ገለገለ አሎ ናገር ካጥራይት ምልከት ገለም በዚህ ቃውማና አሜሪካ ፖለቲካው ማልቲፓሪ ፍቅድ እዩ ማልቲፓሪ ፍቅድ ስለምንታይ ማልቲፓሪ ደፈቀደልና ኢሎም ገሊዮም ዝዛረቡ ነይሮም ኣብታ ደቂቃ ታሰዓት ያ ወይ ጉድ ሃገርከ ሓስካ ሃገርካ ወሲድልካ خلوሲ ማልቲፓሪ ደፈቀደልና ካን አይከቱ ቋይቆን ክትፍትን ኮለኻ ነውሪ ሕሰበሉ ኣብ ሓደ ተጠርነፍ ንኩልኻ ኣብ ሓደ ተጠርነፈካ قوام ሃገር ኤርትራ ከላ አይኮነን ተقوام ድኽመት ኣለዎ ዶ ወለዎ ማዓት ኣለዎ እንታይ ብልከት قوام ኣብቲ መወዳእታ ኣመሓይሹኒ በጃኹም ኣመሓይሹኒ ይዝብል ማይ ጌርኩም ተረዳእኩም ኣሕዋተይ እቅሬታ እንድሕር ሓሚ ይኮን ኣነ ሓሚ ይኮንኩን ኣብዚያ ኸ ደግመልኩም ኣለኹ ግን ሓቂ ዘይንፈቱ እንድሕር ኮይና ተጋጠመታ ማለት ግዜ ክልተ ሰባት የማን ቢብና ኢሎምኒ አንቢብና ወይለም ምናልባት ክትዛረቡ ስለዘይደለኹም ትም እንድሕርኩም ዳሓረይ ከምዚ ሕሚየት አይኮነ ጸርፊ ይኮነ ንምብብ ንፍለጦ قوامና ንፍለጥ ኣለኹም ነኹም ኣብዚ ጂ قوام ኣበይ ዘሎ قوام ትብሉን ለኹም ኣብ ጽሑፍ ገሊኦም ብበሪ ኣለኹ ስለዚህ ኣብዚ አይ ቲንክ ንንቃሕ ሓይሊ መንሰይ تا قدامي تحتو ريخ رسعي حجر يوم تدانا قرون دلهم رسعي انا بقى دغمل كا ورحوي دغمل كا باخذ لها انا يتورت
እታ እቲ ናይ እገዳ ዝግበርስ መን ይዝውስኖን መን ይዝሕድጎን መዓት ወፅዓታት ንርኢ ኣለና ብራው أغني لي هو من يدوسنو أب عالم حيل زلو سبي يدوسنو تنكال هاجرات زين بعال يوغندا خاطن نتي خصي دقربت وي ان وي ابتصف مهنياتو حبرات هاجرات زي ودب حبرات هاجرات افريقيا الو ودب حدنت افريقيا الو صحادلو كالكاتنا انترناشونال كالو يونايتد نيشنز كالو سلازي ናይ አፍሪካ ጉዳይ ስለዝኾነ አገስ ዩጋንዳ ቅሪባቶ ማለት ብና ዩጋንዳ መገዲ ገሪ ይመጽ አሞዳታ ግን እንድሕር መጽካ አብ ዓለም ሓይል ደሎ ምን ሓይል ደሎ ምግማት አይሽግረኩን እንደቂ ኤርትራ ሓዋተይ አሜሪካ ይድውስኖ ሁሉ ነገር ሞዳታ ባጀት ደሎ ገንዘብ ደሎ ዓቅም ደሎ ቴክኖሎጂ ደሎ ሓይል ደሎ ዓለም እሱ ነቱ ጉዳይ አብዱላይ ጥምዝዞ ተንካላ ሃገራት ካ ናቶም ጉዛአት የኔ ምክንያቱ በተዛዋወር መገዲ እንታይ ባጀት ወሃበኒ بقال عيكونن بستزاور مجدي باجت مصني ስለዚህ دغبرلካ ደሎ ሰብ دغبرلካ ወይ ግበረሉ ወይ ንገረሉ እንድሕር አሜሪካ ብስተፋላለየ መልክዕ በጽዋር ትድግፎም በካለ ቴክኖሎጂ ትድግፎም ህዝቦም አብረዲየት ካለ ለብዘበን ተደሃቦ ቅድሚ 10 ዓመት ይቦም ታና ቅድሚ 10 ዓመት ዳሃቦ አይትርስዓን ይኻ ና ከምዚ አግበር ተልኻ ሓራይልካ ታ ነገር ትዋሳአ ማለት ዝንታዩ مقحاد ناي حدا حبرتسب ابي زمركوس نحركاني موداتا تا ايكونوميا مستقمي زغيد عالم مستقمات تخيد زي تدانا قرنا دك ايرترا حوات عالم مستقمات تخيد ስለዚ ኣብዚ ተንካላ ሃገራት መሳርሒም ተኾና ብዙሕ ሃይግሮምኩም ኤርትራውን ኮም مستقما እኮ ያተኸይደላ ትንብሎ ዘለና ጥቅሚ ንህዝብ ጥቅም አይጥቀም እሱ ኻል አርእሱ እንዲዩ ዝኾነት ሃገር ምስቲ ጥቅማ ምስቲ ኣብ ስልጣን ዘሎ ስርዓት ንናቱ ጥቅመታት በኻዕብት ይዝጓየሉ አሜሪካ ጸጋታት ናይ ዓለም ኳይ ዝኹሉ ህኮት ድፈጠር ዘሎ ንባዓል ኤርትራ ብናይ ንባዓልና ሳገርካ ትደሎ ጸጋታት ታይኮም ምኻኑ ፍለጥ ህዝብ ይፈልጡ እምበርታይ ነዳድለኩም ዶ ሕጂ ደይኮነ ተፈሊጥ ቀደም ይተፈሊጥ ስለዚ ዝኾነ ህኮት ድፈጠር ኣብ ገለ ከባቢ ናይ ዓለም ብኻላ ኣይኮነን በቱብቲ ሃገር ዘሎ ጸጋታት بخاله تكنولوجي تراي سنحنا اب كرسي وشت هاجرنا زلو ጸጋታት ምናልባት ከም ኤርትራውያን አይንፈልጠኒና ቴክኖሎጂ ብናን ግን ዓለም ካለ ግን ትፈልጥ አሜሪካ ትፈልጥ ኦኬ ስለዚህ አይ ቲንክ እንታይ ብላኔ አይ ገስ ከም ተጠልዐን አሜሪካ ተሓይጣት ሂበያ ዘሎ ንዓለም ዘባእሳ ጸጋታት ጥራይ ካለ አይምሰልኩም ፖለቲካዊ መርገጽ አይኮነ ካለ አይኮነ ፖለቲካዊ መርገጽ ሚንስ መሳርሒ اوكي نجوم ديمقراط አይኮኑን ዲሞክራሲ ብሎም ንይካል እዚ መሳርሒ ነቲ ህዝብ ከማናት ዲሞክራሲ ስለዘርአ ካዮ ኣብታ ሃገርካ ተሰዲዱ አካል ናይቲ ሃገር ስለዘለው ነዞም ሰባዚዮም እንታይ ትገብር ፖለቲካዊ መስርሕ ዲሞክራሲ ጽቡቅ ከም ምዃኑ በዓቅሞ መረዶ ሐጂ ሃገርኩም ዲሞክራሲ ብላ እንዳልካ ጅጅማጆች ጌርካ ነቲ ዘሎ ስርዓት ተቃዋሚ ተጥሪየሉ ኣብዚ ተቃዋሚ ግን ውዒለ ሓዲሩ ነዞም ተቃዋምቲ እዚኦም ደጊፍካ ኣብቲ ውሽጢ ሃገር ናትካ ተወከልት ትእቱ ማለት حجنتي اقبلكم دلي خابز زيرنا كل ጊዜ ኣብ ዝኾነ ነገር ውሳኔ ሓይል ዘለዎ መኒ ሓይል ዘለዎ ቴክኖሎጂ ዘለዎ ዓቅም ዘለዎ ገንዘብ ዘለዎ እሱ ይባዓለም ስለዚ ወሰንታ ካብዚያ ወይነቱ ጉዳይ አዝደቕታ መን ይምድሕርካኒ ኣነ ከምናተ ያራዳዳ አሜሪካ ሓይሊ በቀጥታዲ በተዛዋር ብዘይ ገድስ مايك فري اوكي ثانك يو مرحبا انيبال انا الله انا 7 انا الله تكون كم سنه مايك انا طعمك على انا الله تكون انا يلن اوكي غوتنا ايه بالكلمه غوتنا الله هذا الله اوكي غوتنا لا لا حتى سي حصاريا ان فاكت انا سي انجينير انت حتى كدلي عنتو يبزع تهبو زلكم سلطنات تزارب نيركا
مبزحتو أفريقيا زتوكر عينت جاكات جلس كايو مسيل ننتدي تجاجية بعد يوغندا بعد السودان تبل نير كامو زيرو زيرو تبل بعد عقم السب جمارو عب نجري مهو أب تكنولوجي مهوانو بتزامادي I think قال requirement الله وده زتهبوا زلهم سلطنا أب قال interview سمعين يا رمسلني interview أنت بقال سمعيون يا رمسلني وال ناي عدم requirement منالبات ناي صوتا requirement ناي بوتا requirement الله وديو نابنت كابزي ودي ويقالي كسل انت ادلي يفكديو انتايتي requirement خمالو دلن وي انا بعليك انت دلي سي انتايتي requirement منالبات ناي ገንዘብ financial requirement تخون خليو عامي requirement تخون خليو ناي صوتا requirement ناي تي بوتا تي environment زاد لخالو قال سلاز حفشاوي ندحر دكا الكوين انتاينا خنكبر دلنا ابناتكم سلطنا نركب وين خالوت سبات كنحبر اب كبابينا نزلو وي اب غزانا نزلو سي انتاي كنكبر غبانا ايه بلك ادلي ثانك يو يا غني لي يا غني لا صففت حتى غني لنا ግን requirement اب requirement ንኽገርመካ እታ ቀዳመይቲ ተሰርዓ requirement ኤርትራው ኹን ሓደ ተኻላይቲ ኻኒ ድልየት ኣለካ ዲዩ እጂ ከም requirement ኢልካ ክትዛረበሉ ሸገር requirement ኣካ ታሪኳ ቀዳመይቲ requirement ኤርትራው ክትከውን ኣለካሳ ፈቲና ጸሊና ጀስኒ ኤርትራዊና ከሰጥን ደልምበር ንኻልእ ከነሰልጥናነ ድልየት የብለይን ከም ተስፋይ ማለት እዩ ኤርትራው ቁጥራ ይኩን ኤርትራው ጽፉፍ ኤርትራውን ተወዲያ እቲ ካልእ ድልየት ደልናያ ድልየት ካ ነው ድልየት ደለዎ ሰብ ይድብገሶ ስለዚ ካልእ ዲጂታልኩም ምናልባት ደረጃ ትምህርቲ ገንዘብ ታሪፋ ሳንቲማይና ሓተካና ታ ኮምፒውተር በኋላ ገዛኻ ካልእ ማዓንጡ ይዛዓንጡ ይንዓዘድ ሊያኻ ብወገና ዲዩ ካልእ ዲዩ ክመጸካይ ማለት እዩ ስለዚ ከም requirement ሓንቲ requirement ራድራ ኤርትራው ኹን እቲ ካልእ ድልየት ሃለካ ሰብ ጌርዌልካ ይትግበር ሰብ ጌርዌል አይትጎርት ኣብ መስርሕ ብዙሕ ከተድምዕኒኻ ንሕናኻ ናይ በሓቂ ቡቃዓት ኤርትራውያን ቡቃዓት ማለት ድልየት ደለዎም ጽሙእ ድልየት ፈልጦ ዲኹም ጽሙእ ድልየት ከምዚ ጽምኣት በቃ ጽምኣት ናይ ሞያ ኣነስ ኣብዛ ዓለም ዋላ ሓንቲ ክእኔ ሓንቲ ወይ መሽንስ ራንክ ገብራለኒ ወይ ሶሊድ ወርክ ምስኣል ዓቕመይ ለዓል ክድይብ ኣለዎ ደረጃ ትምህርተይ ከ 11 በፂሐ ካብዚያ ኢንጂነር ክኾን ኣቋራጭ መገዲ ረኺበ ኢልካ መሳና ክትከይድ ደሊኻ እዚያ ጽፍፍቲ መገዲያ ጽፍፍቲ تعريفها انت مالتي بعرب اجس قيح سنتيم اين حتى كانينا دغف اين بلكا ولا حنتي كابزيا تقلل سلمنتاي نسبي ارترا زوردو تصعنو ياكل نحن هجي عصرت حدد وداكا وي كولج كمزي وداكا اتم كولج وداكم اب حصير اوان كم تدمعو فلت اتي شامناي شاشعاي 10 يبصحكا كن كتبقعو تخلا كن قرب غزي خوسدلكا نعخا مهارة ناي شابع شامناي دلو درجة تمرت غيرناينا خنمهرو حجتهم كولج دلوكم كسلچوكم عقل جبر فرينو حز تسمم that's it ازيا لازم I think hopefully تحطهم اللي سيخون خيل تسفا قبر اذا بمان بخمين مزقب كإنجنير بخمين مزقب مدبرت مع بالمسيكا او برايفت مسج تسدلنا شعو يدوي لك زاراربك معناته حطوتات الله نحاتن تحطوتات سيمبلي قلل حطوي ابينا هاجر تنبر كنده غير كابت دلخاي هاجر اب ኤርትራ አበይ ትምሃርን ተማሂርካ አብ ኤርትራ አበይ ከባቢ መጽኢካ እሳጅታ መንነትካ ክትነግረንያ ካለ ወዲ ትግራይ ኮንካ እንድሕሪ አፈሊትካ ካለ ሽማምጽኢካ ንዓኻ መልከት መለለይ ካለ የብለይ ንቀበለካ ከም ኤርትራዊ ለ have no choice ምርጫ ብለን ተወዲያ ካለ ትፈጦም ኤርትራን ዘም ንዓዘን ዝን ትግራዋት ኢልኩም ድሕሪ ሕጂ ሕሽቅተልኩምና ቀሰልና ክንሰጎም ንኽእል ምክንያቱ አግሂደ ነግሩ ኣለሁ ትግራዋይ ይቅበል ኢትዮጵያዊ ይቅበል ኣነብዚያ ከም ተስፋ ምስ መሳርሕተይ ከምኡ ዝብል እምነት የብልና ምስ መሳርሕተይ ኤርትራውያን ብናጻ ብዜሮ ቀያሕ ሳንቲም አይነ ሓተካኒና ቀያሕ ሳንቲም አይተሕተተኒ ቀያሕ ሳንቲም አይሓተካኒ ታም ምዝጋብ ደልካ ያገን ኣብታ መደበርት ማዕብል መጽኢካ ፕራይቬት መሰጅ መሰንጀር ተሰደልና ኣነ ከም ደልየኹ የብና نحن قاتقبلنا تنحطوتات نحتك تنحطوتات كم ذات قسقوا عد تنبر درجات مرتقبه بصيحكا شامناي دو تمزغبو مسانا لو كن تقبلنا امس الو ابتنا يحطوك الو انت كمي غير كامنا امرخات قلب زغزيزي انت تسرح لها غنيوم زتفعل عليه سرح مسر دلو تسروا دلو سرح انت ايدك يرتاح حواتي غرما سبيو
ግርማ ሰብ ዘይኮነ እንታይ ምልማኒ ኢትካ ዘርጊሕካ ምልማን እዚ ግርማ ይኮነን ስራሕ ሰብ ግን መልክዑ ብዘይ ገድስ ዓይነት ስርሑ ብዘይ ገድስ ኩሩዕ ሰብ እዩ ሰሪሕ ዝነብር ህዝቢ ስለዚ ኤርትራዊ ሰሪሕካ ትነብር ህዝቢ ስለዝኾንካ ግርማኻ እዩ ኣብ እንታይ ትሰርሕ ኣለኻ ኢንጂነር ኮንካ ትሰርሕ ኣለኻ መርሓባ ጽቡቕ ንዓኻ ጽቡቕ ካልክ እንታይ ትሰርሕ ማኪና ዝውራ ኣለኻ ወርቂ ቀደወ ገንዘብ እትወልካ ናብራኻ ተኣሊኻ ጽቡቕ ግን ካብ ዘዋር ማኪና ነበርካ ኢንጂነር ክቅየር ደለ ማሽኒስት ክኸውን ደለ እንድሕርልካ ነቲ መገዲ ኸርእየካ ስልጠና ክበካ ሽግር የለና ኣብዚ ነታ ኣውቲስታነትካ ቀልጢፍካ ኣይትግደፍ ሓንሳብ ጽናሕ ትራንዚሽን ዝበሃል ኣሎ ምስግጋር ዝበሃል ኣሎ ታውቲስነት ቀጽ እንዳቀጸልካ ትምህርቲ ካ ተመሃሮ ንእግረ መገድኻ ድሕሪ ዓመት ያ ድሕሪ 6 ወርሒ ያ ምስሪእኻዮ ሽዑይ ኣክሰለሬሽን ክትውስኽ ኢኻ እዚ ክብሎለኒልካ ገለ ተሳጋገርካ ኦኻ ኣብታ ትደልያ ተሳጋጊርካ ኣለኻ ማለት ክሳብ እንጀራ ድራር እለትካ የምፅኣልካ ሞያ ክሳብ ዘይረኸብካ ንዘለኻዮ ሞያ ኣይግደፍኒ ኣውቲስነት እንድሕር ኮይኑ ቀውጢ ቀደወ ጽቡቕ ኣውቲስነት ወሂዳ ሰራሕ ኣለኻ ናብራኻ ተኣለኻ ደቅኻ ትዕብለኻ ሓላፍነትካ ተሰኪምካ በገባ ተኣለለኻ እዚ ጽቡቕ እዩ ንሕና ንብል ዘለና እንታይ ኣውቲስነት ኮንካ ኣይትንበር ካልእ ብቕዓት ከለካሲ ኣውቲስታ ኮንካ ኣይትንበር ኢና ንብለካ ዘለና ተሳጋገር ኢና ንብል ዘለና ካልእ ዋላ ሓንቲ ይበልና ገሊኹም ሃውክን ኣይ ኣፕላይ ትብሉን ኣለኹም ከም እንደገና ኣብ መደበር እትማዕብል መጺካ ፕራይቬት መሰጅ ስለዘለና ሄሎ ጥራይ በለና ኣይ ሄሎ ክብለካ ክመሃር ደለ ኣብ ተሕቶታታይ ካኣተ መዝገባ ሓጅም እሳ ሓፋታ ተኣሽሙ እታ ትብላ ዘለኻ እንታይ ማዕበል ኢኻ ትብለና ዘለኻ ኣይተረዳእትና እሞ ተትፅሓፍ ኣብ ዝገዛ እሳ ጽብቕቲ ነይራ ካልእ እንታይ ክብለካ ደለ ሶሪ ኣሕዋት እዚኣ ተተሓሓዘ ስለ ዝኾነተ ኣድሚናት ሶሪ ቅሬታ ክሓትት accessibility issues ከ ንኣብነት ሕጂ ኣነ ብግልፂ ክዛረበካ ዓይነ ስውር እጂ ትሪኦ ኣለኻ ኣብዚ ናይ ኣፕል ዋላ ገለገለ ኣብዚ ናይ ዊንዶውስ ማይክሮሶፍት accessibility ዝህብዎ ዘለዉ ቆላሕታ ልዑል እዩ ኣብ ከምዚ ዓይነት ስልጠና እንድሕር ክኣቱ ከመልክት ደልየሲ እቲ accessibility issues ከ ብኸመይ ትሪእዎ ስኻትኩም ይኽብለካ ደልየ ኣነ thank you I think ጽፍፍ ትሕቶ ሓሲትካ ነዚኣ ኣጊደ ክነግረካ ሓሲበላ ይፈልጥን እንታይ ማለት እየ እንድሕር ዓይነ ስውራን ኣሊኹም እቲ ናይ ዓይነ ስውራን ብሬል ዝበሃል ምናልባት እሱ ኣብ ናይ መጽሓፍን ገለኒ ኣብዚ ናይ ቴክኖሎጂ ብኸመይ ከም ዘሎ ብወገነይ ኣብ ኢንተርኔት ሪሰርች ገይረ ክረክብ ምናልባት ሶሊድ ወርክ ዝበሃሉ ከምቶም ኮርፖሬሽን ዋታት ናይቲ ሶፍትዌር እሶም እዮም ንዓይነ ስውራን ብኸመይ ጌርኩም ዝናትኩም ሶሊድ ወርክ ዝበሃል ሶፍትዌር ትምህርዎም ኢለ እዚኣ ዕዮ ገዛ ሂብካ ንለኻ እዛ ዕዮ ገዛ እዚኣ ወሲደነ ምስ ሶሊድ ወርክ ከዘራርበ እንድሕር ሶፍትዌር ገለ ዓይነት ኣልዩ ነዚኣ ወሲደነ ግን እንታይ ግበር ዓይነ ስውር ስለ ዝኾንካ ሓደ ብሉፅ ናይ ኣካል ናይቲ ሕብረተሰብ ስለ ዝኾንካ ሳ ፕሊስ ኣብ መሰንጀር ናተይ ዓይነ ስውር የተስፋይ ጥራይ በለኒ ካብኣ እታ ዕዮ ገዛ ምክንያቱ ካብዛ ተዛረብካዮ ማይክሮፎን መንኮም ምዃንካ ኣይሓስኩኻን ከማን ፕሊስ ኣብቲ መሰጅ ናትካ ኣብ ፕራይቬት መሰጅ ናይ መደበር ትማዕብል ኣነ ተስፋይ ኣነ ዓይነ ስውር እየ ኣብዚ ሞያ ዝኻ ክነጥፍ ደልየ ኣለኹ በለኒ ምስ መዝያ ሰሚዕካ ንክትከውን ተስፋ ገብር እንተዘይኮነ ሓይሊ መንሰይ ፕሊስ ነዛ ነጥብ እዚኣ ድገመሎም ማይክ ፍሪ ኦኬ ታንክ ዩ ኣባል ናይ ገዛና ነይሩ ጎተና ዋላ እንዳሕር ምስ ናይ ምሕደረና ክስታይ ጌርና ነቲ ነገር ቀጻሊ ነቲ ሓበሬታ ናይ ምርኻብን ብሪጅ ክንከውን ንኽእል ኢና ኣብዚኣ ኣገዳሲት ዝሃባ ክስታይ ከምቲ ጎተና ዘለዓሎ ሕቶታት ታንክ ዩ ደባይዋ እዚኣ ፌስቡክ ሳይት እያ ኣብኣ ክስታይ ክንገብር ንኽእል ኢና ማለት እዩ ክንቅፅል ኢና ዑና እንድሕር ዘየለኻ ናብ ሕጉስ ኣለኻ ተኾንካ ዑና የለኻ ዑና ኣብ ኣንተ ንፅዋዓካ ኣለና ኣይዶን ኣለኻ የለኻ ናብ ሩምሰና ሕጉስ ኣለኻ ዶ ሕጉስ ኦኬ ሕጉስ የለን ጋላክሲ ኸ ኣለኻ ጋላክሲ ኦኬ الو سمعك الله حقوسي انا سمع الله غير سمعك الله قصل
اوكي مجمرتا انا مجمرتا جن ذات زلهم بتجبروا زلهم سعر دما ازيا مسلمكم فتو غلو المغصال حانت قبل زدلي كل دلاي فتحي صبوق سعر دا جوره كله جن حانت زاروا ነገር እንዳላ አይተጠርነፈን ኣብ ሓደ መፀን ብዙሕ ውፅኢታዊ ኣይኮነን ዝበሃራ ዘራርባሎ እዚ ዘራርባዚ ቁሩብ ሞራል ናይ ደቂ ሰባት ክንክፍ ስለ ዝኽእል ወይ ድማ ከዳኹም ስለ ዝኽእል እቲ ዝሓሸ ኩሉ እቲ ተቋም ዝበሃል ኣብድላይ ፍትሒ ተጠርኒፉሎ ኣብድላይ ዝተባሃል ዝኾነ ሰዓት ድማ ተጠርኒፉ ንሃገሩ ዝግብኦ ኣገልግሎት ምክብ ድሉው እዩ ዘሎ ማለት እዩ ስለዚ በዓል መንግስቲ ሻዕብያ ዓይነይ ፍርፍሪላ እንዳበሉ ወይ ድማ كون زروا سمع ابزين هلكا صبو ورا እንዳበሉ ሰባት ይሰብኩለው ስለዚህ احنا ድማ ነቲ ውሽጥ ዘሎ ህዝብን ነቲ ሰራዊትን ክንሰብኮ ይዝግባና ከምቲ ትገብሮ ዘለኹም ግን ኣብ ርእሲዩ ደላይ ፍትሒ ዝበሃል ኣብ ደገ ንዓኻ ዝሕግዝ ንዓኻ ዝሓሊ ተጠርኒፉሎ እንዳበልና ሞራል እንተሃብናዮ ዝሓሸ ካብ ነናሕድ ኣይተሰማማዕና እንዳበልና ንዛረብ ምክንያቱ إذا حتى ورهاو غاشا علنا مسانا نو حطول لك دينا بغاشانا مخنيات ارست حجي دامجير هاي حطو كو ولا عندي ولا نقولك يعني راح سنزن هو ثانك يو حبس جالاكسي تورت دي والله I don't know تجم كبا خاي كذي تكاجي كاي حبر كان جالاكسي جالاكسي كاي حبر كان حتى عند هردي بالكم لاست جالاكسي كانوا كفتنا عند هذا استايكونات له حتى نغاشانا تجي بالكم حبيبي كده أربعة حجي يالله خلاين أنا وين جزء عبد آخرت يقبلكم أنا أتقول كذا ساعات غير له كذا ساعات معلومات ساعات يلي كذا ساعات يجلس عم فناوي جزئي ليش مودة تحته حدا تطلع خفيف يعاوجن صراحة لنا خير قريت عند حاطط في حواتي بروح مايك فري اوكي حبيبي كلت اربعته حطوا دي دلك ويزر لك اي دون نو حبيبي حطوا لك انا حاطده حبيبنا اوكي جون حاطده ملاش سراين حاطط تفكر لي كونكا هو نغاشانا لومي انجينير تسفاي كبروم يدور نغاشانا سمعك تونكا اوكي ويلكم انجينيري ويلكم انا انت حتى كازلسي نشتي حتى مالت عباي نشتي قال لك يكونسي نشتي انجينير كورحا وانجينيرسي كابتا افلطها نزا ابز غزا زلون نزا عملو اريترا زلو وتصع حزب اريترا كتتحلال فلو تدلي نجر كعتكا انت اي خوينو زهزبي زمان اسهي بإساياس بوليتيكا بنا هكذا بوليتيكا أمرو عزيرو أمرو تقاطعيرو سلايون السند هاللوه وياني أمريكا دابل نيرو سر حق مسيروها وياني أمريكا بالنيرو حجك انت حق تقاليس انديو انت اي خوينوز هزبي وياني زبزولو حجي انت اي خوينو مس وياني بعص حجي حيزولو مسناتو بعص زي حسي انت خوين ايو سب
مسيو تعريقو صراي يودغيو وياني ابعدهم علو حبيب سوري قبر حو غاشا سلازلنا افتر استي حيزوم حيزلو تحت بخي وما حتى له نقرنا بلا له تاي خوينو زبزي ويانا حمام عتي وزلس تاي خوينو قارسو زي يقبر بلا له زي انا قرنا فيروس ديو انت ايت حمام زي انا قرنا هراي كمل سالي هراي يغني لنا حتى حفشة وحتى قهاتي أنا ون أيو كلوني نتحطه جن بناتي تعذبتك من لسالك وياني إيو أبي إرترازلو سياس وتنبيني وياني أبي إرترازلو تحلافي بحسر بتلع على الصفحي كوينن هزبي إرتراز باسابز دولو وياني إيو زيا منال بعد دي فلت أسب اندحر عليه كوينو زجيو أبي اللي خبيت نبر مالت سلازي أتي مسويانة دزاربنا دلوتن ناي كم أجازيان سنة حساب نبعلو تهزبي إرترا مثلا الجزيرة زجبرة كلمة أي سياسة أفريقيا زجبرة can anybody leave this country لا تحتيتاتو anybody can leave this country إلو anybody ناي كلالا سامس تزارو قدم ترجمة يقولون I think ترديكم على anybody can leave this country سمعت تحول من تاي وياني نهاجر إيرترا زوجي كانت هزبان دحراوتي كايو صباح السلو دك عدو أسجر كبلوام سلازي بزوح نجارات سلازلو تتأنكي أتوكرنا أبناي بحق صلاحنا أتوكرنا أنت سرحنا ثمراتي قدام يصلاحنا ها منيو سياسني ودويان مني قمت فلازح الله أوكي سلازي مالسي سلمنتاينا صلاينا ويانه ابتناي بحق صلاينا اتوكرنا دين الزاربي خاتبلن دلخا ناي بحق صلاينا دا ويانه اندي مندي سياس ود مندي اتي اغازان سن حساب زبحال كال دلو بناي مندي زمص زلو highly منسي I think come to tick تبل على I don't know باخوم دي بمني I have no idea دحنا لا نحنا نصور نسمع لنا نصور يدلو غاسانا ابريغا زلخم صبوا الله صبوا هو انت يا خبل دلي جي كاب صلاه اسياس وي كم سب كم اسياس كم سب سي سد صلاه انا يكونان ويانا نبلو دلنا تكون نتحق سي تحقي نسي سلازي اتي نبعلو ناي اغازيان زبحال كال دبلو دلو ويانه اسي تسارع ولا نتوم ودبات نعم نتقاوم ناي منغستي اتراخنو كساب نبعال ኢትዮጵያ ከይዶም ነው ስርዓት እስያስ ተዋሱ ዝነበርኩም ዜጋታት ኣብቲ ናይ በሓቂ ግብራው ነገር ክሰርሕ ኮለኻ ኣያታባብዑኻን ትዝተገብረስ ትፈልጦም ተማውሽት ዝነበርኩም ከየትኩም ምስኦም ክሰርሑ ዝነበርኩም ዜጋታት ኤርትራውያን ኣብቲ ግብራው ነገር እንታይ ከም ዘጋጠመኩም አካባይ መግለጺ ለኩም አና ዊነበርኩን ግን ተማው ዝነበሩ ዝነገሮና ደጋጠሞም ዝነበረ ቡድሆታት ነጊሮም ናም ስለዚህ ስርዓት ወያኔ ተቃዋምና ኢሳያስ ኮንካን ኢሳያስ ካብ ስልጣን ከተዓልዮ ድልየት ይብል ስለምንታይ ወዶም ስለዝኾነ ስለምንታይ ወደ ሃገሮም ስለዝኾነ ስጋን ህዝብ ኤርትራ የጽንተሉሎ ስለዚህ ከም ህዝብ ነሕና ጎስጓስና ንቀጽል ሱጥራይ ካል ምርጫ ይብልና ጎስጓስና ንቀጽል ህዝብና ምንቀራህ ንቀጽል I guess kapaltok ሓደ ሰብ ድውለለ ያለው I don't know why አባል ህግደፍ ዲ እንታይ I have no idea ድውላሎ ሓንሳ ድቋረጽ ዘሎ ቦይ I think city ማለት ና ጉዳይና አተኩርና አይተኮርናን ኢልካ ያተሐቶ ኣብ ስለምታ ቀዳማይ ጸላይተና ደይን ቃለስ ይካትብለን ደለኻ ኣብ ቀዳማይ ጸላይና ንቃለስና ሱኻ ሰያስካ ወዲ ትግራይ ክልል ትግራይ ኢትዮጵያዊ ትግራይ ዝበሃል ሃገር የለን ትግራይ ዝበሃል ሃገር የለን ክልል ይዘሎ ከባቢ ይዘሎ እምበር ሃገር አይኮንም ስለዚህ ምስ ኢትዮጵያ ይተቃልስ ዘሎ ገና ምናልባት ኢትዮጵያን ተምናይ በሐቅ ኢትዮጵያን ህዝብ ትግራይ ከም ክልል ክፈልዮም በአንቀጽ 39 ዳርጋ ድልዋት የመ ግን ህዝብ ትግራይ ታ ጉዳይ ከበግሳለው ማለት anyway ስለዚህ
صلاينا مس صلاينا إنا نواجع دلنا مس فتاوينا يكونان سياسكا ودي خلل تجراي يغني اللي مايك اوكي ثانك يو ابريغا زلكم حتوتات انت خوينو بليز ملكت هابوني ابريغا زلكم حتو تخوينو ناتكم ابلع اليونيتي ان غوتنا ان مرحوي حتو اندحر كوينو نو ريتو يغوتنا ناتكا اوكي يونيتي حتو ديو يونيتي مرحوي حتو دي ناتكا حتو اندحر دي كونه نغاشانا زغاطام خفتو اندحر دي بلكم ابريغا زلكم ناي ريتو ديو ابريغا زلكم بجيكا غوتنا قال ملكت ولا حنت ريس لزي لهو تي مدب ناي حتون ملسن بزي كنعاچو اي هوب سمع كله بزغاطامي يغنيلنا انجينير تسفاي كبروم نتناي لومي زحبكانا ناي اغدا وطيتاتو كم توساخي تكنيكال او كمهار نزدلي ناتو تمرتي كوسخ نزدلي بزي قاطامون في نولو مالو حجون بشمين بشم اما حضرتي حضر جيغانونان بشم كلهم خاتاتلتن مسانا زمسوين እና መስጎንኩ يغنيلنا كبر غاشانا ابكال ارستታት ካለ ግዚውን ከሙ አብዚ ምሳና ቀጻሊ حبريتاتات كنلاوت بزي مجدي كمحصن يفوتو يغنيلنا كابزي ناي مطرشتا حتوون زازيمنا سلازخنا غاشانا تبلو كابز تلعل حتوتات كون خيل كاب حسكاز مصحار استي ان اجر مجدخاو ناي مطرشتا كتبلو تدلي نتي بفيسبوكن بكال انترنتن زكاتاتن دلو بحفشو نملاعز بيرترا ناي مطرشتا قالنا اخبكا كبر غاشانا انجينير تسفاي كبرم يغني له حيل منسي تغبرو دلكم سراح قيايو منالبات ገለገለ ሰባት بسونكو فرد ولو تكنولوجي وي ميديا حدا نيوكليار بامي اندحر بغباب سريح كالو ناي بحق سرحي بزغاط امزي نعهم كبور كبريتا يبكم معناتو ابت مدب تصميتكم سرح لهم املاح ادمنت عناني هابكم حيلها يهابكم ስለዚህ እዚ ትገብርዎ ዘለኹም ጎስጓስ ብጣዕሚ ካብቲ ስምኩም ከማን ደስ ይብል ኤርትሪያን ሕድሪ ጀጋኑ ማምጨምና ዘሃገር ዚያ በዘምጾና ኻኒ ኩላህና ኢደይ ኢትካ ኢልና እንድሕር ሰሪሕና እቲ ጉዳይ ኣብ ሓፂር እዋን ክውዳእ እዩ ልዕሊ ኩሉ ግን ንዝኾነ ነገር ዓቕሊ ጌርካ እዩ ተጸሚምካን ዓቕሊ ጌርካን ስለዝኾነ ኣብ ህዝብኻ ምንቅቃሕ አባይታ ክቅየር ከም ዘለዎ ዝና ኢንተርኔት ዘሎ አባይታ አኼባታት ኣብ ዝተፋላለዩ ከባብን ዓዲ አሚን ከተማታት አኼባ እንዳገበርካ እትሰብ ገጽ ንገጽ ክትክል ኣለካ ጽባሕ ተበገዝ ተተባሃልካ ክብገዝ ዝኽእል ሰብ ምሳኻ ገጽ ንገጽ ዘራሪቡ እንታይነቱ ምስፈለጥካ እምበር ድሕሪ ኮምፒውተር ተሓቢካ ዝዝረብ ዘረባ ኣብ ገሊኡ ከዓ ስእልናቶም ከማን ይብልካን ስለዚ እቲ ሓቀኛ ቃል ክቅየር እንድሕር ኮይኑ አባይታ ክቅየር ከም ዘለዎ ኣብ ግብሪ ሰብ አኼባታት ጌርካ ጎስጓስ ክገብር ኮለኻ ዝስምዖ ስምዒታታት ክዛረብ ኮሎ ካብቲ ገባብ ኣዛራርቡ ንባዕሉ እቲ ደውጾ ዘሎ ቃላት ኮንነት ናቱ ሰብ ናይ በሐቅ እዚ ቃላት ዘሎ ካብ ቃላቱ ክትፈልጦን ክትመምየን ትኽእል ኢኻ ስለዚ እዚ ሕጂ ዘሎ ኣሰራርሓ ሓደ መልክዕ ናይ ተቃልሲ somehow ኣብ ገለ ነገር ክጅምር ኣለካ ኣብ ገለ ነገር ጀሚርካ ኻኒ ቃልሲ መልክዑ ተቀይሮ አባይታ ሰብ ደፊሮም ገጾም እንዳርኢኻ ገጽካ እንዳርአዩ ክትዛራረቦም ኮለኻ ውጽኢታው ቃልሲ ይራኣካ ጅምራሎ ማለት እዚ ግን ብድሕሪ ኮምፒውተር ኮና ንዛረቦ ዘለና ኣብዘ ዘለና ዓዲ ግን አባይታ ክቅየራሉ አኼባ ጌርካ 1000 ሰባት 2000 ሰባት 3000 ገለ ክሳብ ነተ አኼባ ኮፍ መበል ትስነሉ ኣብዝ ክቅየር ኮሎ ጉዳይ ተወደደ ኤርትራ ካልኣይ ዝናይ ሚድያ ዘሎ ክቅጽል እዩ ምክንያቱ እቶም ሕጅዋላ አባይታ ክጅምርዎ ከለኹም ቴሌቫይዝ ግበርዎ ኣብ ከምዚ ዘሎ ዓዲ ቴሌቫይዝ ማለት ኣብ ሚድያ ዘርግሕዎ ዘርጊሕኩም ሽዑይ ተዓዘብቲ ሚድያ ድርኢኹም ኣለው
ኣባይታ ትገልጽሎም ሰባት ካለው እዚ ክልቲኣት ሓዊስካ እቲ ሞራል ናይቲ ቃልሲ ከመይ ከም ዘሎ ካብ ግዜ ናብ ግዜ እንዳጎልሐ ምስከደ ሰብ ምስ በዝሐኻ እተን ኢንተርናሽናል ዓለም ለኻዊ ዝኾና ማዕከናት ዜና እንታገብረ ነዚ ጉዳይ ዝኸልዕሎ ክጅምር ያነ ተወከልቲ ናትኩም ኣብ ፀፍሒ ዓለም ለኻዊ ደረጃ ክዛረቡ ክጅምሩ እዮም ኣብዚ ምስ በፅሐ ከዓ ምን ጉዳይ እዚ ብሲሪየስ ክሰርሓሉ ክጅምር እዩ ናይ በሓቂ ክሰጊ በዚ ትገብሮ ዘለኹም ከማን ሰጊ ሎ ደቂ ኤርትራ ኣሕዋተይ ኣቶ ኢሳያስ ኣፈወርቂ ንጉዳይና ርዮ ከም ዘሎ ልክዕ ሚት ተኣማመነ ዝብለኒ ኣብዛ ጉርባ ኣሎ ሰብ ኣብዛ ጉርብዛ ዘለና ሕጂ ንዛረባ ዘለና ሲ ሓደ ሰብ ወይ ልክዕ ኢሳያስ ኣፈወርቂ ርዮ ነይረ ዝብል ሰብ ተኣማሚኑ ወይ የስ ትብሉን ኣለኹም ኣይወሽ እዛ ሕቶ እዚኣ ኢሳያስ ከይተዛረበ ሓቲትና እንተንኸውን ፅብቕቲ ነይራ ግን ዝኾነ ኮይኑ anyway ብገለገለ ጭብጥታትኩም ትፈልጥዎ ነገራት ዘለኩም ሰባት ክትኮኑ ትኽእሉ ግን ኣነ ከም ተስፋይ ኢሳያስ ገዚኡ ሰዊ ነዚ ጥሙቶ ለይለ ኣይኣምነ ብናቱ ተረኩሽ ገይሩ ርዮ ከም ዘሎ ምናልባት ግምታት ከም ዘሎ ኣይስሕትኒ ግን ናይ ባሓቂ ኢሳያስ በዓሉ ሰዓት ድሕሪ ሰዓት ዝወፅእ ገሊኦም ቆቢዕ ገይሮም ቆቢዕ ስለዚ ኣገስ ዝኾነ ኮይኑ ትገብሮ ዘለኹም ቅያዩ ቀጽልዎ መልክዓቱ ኣብ ባይታ እንዳተቀየረ ይምጻእ ከም ሓውኹም ኣነ ማዕዳ እንታይ ድብል ኣብ ባይታ እንዳተቀየረ ይምጻእ እቶም ሚድያ ከደለኹም ከኣኒ እቲ ባይታ ዝተቀየረ ኣብ ምቅላሕ ከዓ ተዳጋገፉ ሓደስ ሰባት ክትሪእዎ ከለኹም ስነ ሓሳብ ናቶም ምዝን መሰበልኩሞም ፕሊዝ ኣምጽዎም ኣብቲ ሚድያ ኣብቲ ናትኩም ሼር ግበርዎ ከምኡ እንዳገበርካ ይተቃልሲ ሓይሉ ድብርተ በዚ ቀዳም እዚ ግን ንኹልኩም ተዓዘብተይ ሎማዓት ዝነበርኩምኒ ነዚ ጉዳይ እዚ ኣሃብተምቲ ኮንኩም ለይትን መዓልትን ትሰርሑ ዘለኹም ኣምላኽ ባዕሉ ጻማኩም ይርአየልኩም እምበር ካብ ህዝቢ ኤርትራ ትረኽባ ጻማ እንታይ እያ ኣብ ገለገለ እታ ጻማ ፀርፊያ ፀርፉኻ እዚ ወድሓንኩም የቀኒየለይ ብጣዕሚ የትፈትወኩም ብጣዕሚ የኽብረኩም ዓወት ንህዝቢ ኤርትራ የቀኒየለይ ቻው ኦኬ ታንኪዩ ክቡር ጋሻና ኢንጂነር ተስፋይ ክብሮም ካብ ዓራብ ዝወደቁ ሓደ ክልተ ሰባት ነይሮም ሓደ ሰብ ድዕድል ክንቦ ሓተት ኣገዳስን ፍሉይ ዝበለ ሕቶም ናር ኮይኑ ክብሮም 30 ዝብል ኣሎ ሕጂ ካብ ዓራት ወዲቆም ክሓተት ፍትብለይ ደብል ኣሎ يحتاج اوكي قال ጊዜ ግን በጃኹም ከይወዳእኩም ከለኹም ዕተቱ ክብሮም 30 ማይክ ናኻ ትሰምዓኒ ለኸዶ ሰማዓካ ኣለኹ ጽቡቕ ትሰማዕ ኦኬ አጋጣሚ ተስፋይ ተስፋይ ክብሮ ኢንጂነር ተስፋይ ኣብ ፌስቡክ ንረኺበ ኣለኹ ምናልባት እሱ ተሰሚዕኒ ተኽለ ሰመረ ዝብል ኣብ ፌስቡክ ረኺበ ኣለኹ ببزح ነገር ይሰማምዐ ምክንያቱ ምስ ናተይ ፖለቲካ ኣነ ማትናዓይ ደስ ዝብለኒ አይዲዮሎጂ ኣተሓሳስባ ብዙሕ ጽቡቕ ኣለዎ እሱ ጥራይ ደይኮነ ከዓ ዋላ ዝተፈላለዩ ዓይነት አይዲዮሎጂ እንድሕር ኣለካ እውን እቲ ዝጥርንፈካ ማእኸልነት ዝገበረ ሃገር ስለ ዝኾነ ሰማማዕ ተኽሊኻ ፍልላይ ካጽቢብካ ማለት እዩ እቲ ቀንዲ ኣነ ዝሰማማዓሉ ከዓኒ መብዛሕትኡ ሰብ ኣጸቢቑ ዘይርድኦ ዘሎ እቶም ቀንዲ ጸላእትና ብኣጋዝያን ኣቢሎም ዶም ብኻልእ ሃሱሳት ገይሮም ነቲ ናይ ኤርትራዊ ሓበን ክሰብሩ ዝጻዓሩ ካብ ኢሳያስ ንላዕሊ ወየንቲ ወይ ከዓ ትግራዎት ምዃኖም ስለ ጽቡቕ ገይሩ ስለ ዝተረድኦ ኣብዚ ጽቡቕ ይሰማማዓሉ እዚ ማለት ግን ሕጂ እዚ ኣብ ዓደ መሓራ ድዩ ካልእ ሓይልታት ንኤርትራ ንትግራይ እንድሕር ኣዳኺምናስ ንኤርትራዊ ክነዳኽማ ኢና ዝብሉ ኣተሓሳስባ ዘለዎም ብጎንደር ዝመፁ ብገለ ንስኸ ከመይ ትሪኦ ካልእ እውን ሰባት ክሓትሉ ዝፈርሁ እንታይ ኣሎ ኣብ ገለ ኣጋጣሚታት ኣብ ኣውራጃ ሓማሴን ዘሎ ገለገለ ሓለፍቲሲ ንኢሳያስ ኣባንዶናር እንተዝገብሮ እንታይ እሹ ተዛሓድግዎ በይኑ ሲ ንሱሲ ምቆረረ ነይሩ ድብሉኻ ኣለዉ ሕጂ ነዚስ ከመይ ዓይነት ፖለቲካዊ ጽልዋ ኣለዎ ኢልካ ተሓስብ ብዕሙቕ ዝበለ ኣረዳድኣ እንተ ትገልጸልና ደስ ምበለኒ غنينا بحثو خاصر يعني قسكي ما يتيصقط تزارب صني حقريتا እዚ በዝና ኢትዮጵያ በሓጭሩሽ ንኢትዮጵያ ወያነ ገዲፍካ ካል መዓል ጎንደር ካል ትብሎ ዘለኻ ከባቢ ናይ አምሓራ ናይ ኦሮሞ ቡ ምናልባት ብገሱ
ካልእ ጉጅለታት ብሕጂ ክፍጠሩ ድኽእሉ ወይ ተፈጢሮም ኣለዉ ኢልካ ተኣምነሎም ኩሉ ግዜ ኢትዮጵያ ህርፋና ኤርትራ ኣለዋ እዚ ኣይትረስዕዎ ንባዕሉ ዶክተር አብይ ኣብ ሚኒሶታ ተሓተተ ሕቶ ቀሊል ሕቶ ክንሱስ ኢትዮጵያ ብዘይ ናይ ባሕሪ ኣፍ ደገስ ከመይ ጌራ ክትነብር እያ ልትብል ሕቶ ቀላል ሕቶ ሓቲቶ መቕላ ነታ ሕቶ ጎሲዋ ይሓሊፉ ስለዚ እንታይ ንምባል ብደፍዶ ብሕፍጠራ ጉጅለታት ዶክተር አብይ ንባዕሉ ከም ዶክተር አብይ ኤርትራ ከም ኤርትራ ክትነብር ኣይደልን እዩ እዚ ንእመኖ ካባይ ጥራይ ክስማዓዮ ካብቲ መልሲ ሰብኮ ተዛሪብካ መልሲ ድህበካን እቲ ትሕሶ ዘርቡን መሚኻ ርኢኻ ኣብ መወዳእታ እንታይ ናትካ መደምደምታ ክትወስድ ኣለካ ካብ ኣፉ ዝሰማዕ ኳነ ኣብ ሚኒሶታ ዝነበረ ጉዳይ እንታይ ኣትብል ነይራ እቲ ሕቶ ምስ ሓተቶ እዚ ሕቶ እዚ ንምምላሱ ግዜ ደድልዩ ሰፊሕ ታሽሚሉ ሕቶ ሰፊሕ ኣይኮነን ኤርትራ ጎረቤትና ሃገር እያ ትባሕሪ ናህና ኣይኮነን ናቶም ኤርትራ ትባሃል ከዓ ድሕሪ ሕጂ ምሶም ተሰማሚዕና ናይ ባሕሪ ነገር ክህቡና ከለቅሑና ዘይኮነሲ ክቡር ደሞዝ ከፊልና ኣሉ ከም ዝኾነት ሃገር ክንነብር ንኽእል ኢና ኣጆ ካይትሸገር ይኽብሎ እሱ ትመልሲ ነዛ መልሲ እዚኣ ግን ኣይሃቦን ለታይ ንምባል ብሕጂ ዝመፃ ጉጅለታት ኢልካ ክትፅበ ኦልሬዲ ኣለካ ብዓብዩ መንግስቲ ኢትዮጵያ ብዓብዩ እንታይ እሱ ተሓቂ I think ተቀዳመይቲ ሕቶ ሓተትካ ሪኢኹም ኣይፅሕፍን እየ ዘለኹ ተቀዳመይቲ ሕቶ ከዓ እንታይ ነይራስ ኣብርሃለይ ባዕልኻ ኦኬ ኣለ እንታይ ለካ ነይረ መሲልካ ብሕፅር ዝበለ እቲ ብወያነ ዘሎ ሽግር ተረዲእና ያለና ማለት እሲ ብታሪክ መፂኻ ዋላ ናይ በዓል ራስ ኣባጥመር ማለት ራስ ወልደ ሚካኤል እንድሕር ጀሚርካ ገለምታት እቲ ኣብ ትግራይ ዘሎ ጥልመት ተረዳዲእናሉ ስለዘለና ከም ቅቡል ሓሲብናዮ ክንከይድ ስለዝመደብክ ንዓኣሲ ናይ ትግራይ ውዲት ብቐሊሉ ክንሪኦ ከም ዘይብልና ዋላ ህዝብና መፂን ተሸቀጡ ስሚንቶን ተሸጡ ጻዕዳ ጣፍ ተሸጡ ለና ዳ ክንገዝኣሎም ኣለና እምበር ካብኣቶም ሓሳብ ክንቅበል ከም ዘይብልና ተቐንዲ ዕላምኦም ነቲ ኤርትራዊ ሓበን ምስባር እዩ እሱ ተረዳዲእና ኣለና እንተኾነ ግን ትግራይ ሰጊሮም ከጥቅዑና ስለዘይክእሉ ቶም ናይ ጎንደር ሓይልታት ንቅድም ንትግራይ ከዳኹሙ ይስዕሩ ኣለዉ ኣብዚ ከዓ ናይ ህግደፍ ሓገዝ ኣለዎም ብወልቃይት ጀሚሮም ኣለዉ ብራያ ጀሚሮም ኣለዉ ትግራይ ምስ ደገመትካ ናባና ገጾም ክመፁ እዮም ካልኣይ ትሕቶ ከዓ እንታያ ብዙሕ ግዜ ሓባይ ቁስሉስ ሓባይ ፈውሲ እዩ ከም ዝበሃል ኣብ መንጎና ዘሎ ንሕና ህዝቢ ኤርትራ ብናይ ወለዶ ሽግር የብሉ ኩሉ ህዝቢ ኤርትራ ሓዊ ኩሉ ህዝቢ ኤርትራ ዋላ ዝሕጂ ዓሳውርታ ዝበሃል ዋላ ሳሆ ዋላ ትግርኛ ዋላ ሓማሴና ክሎ ግዛይ ሰራይ ኩሉ ይሕዋት ምዃኑ ብደም ሕዋት ምዃኑ ፍሉጥ እንተኾነ ግን በቲ ጂኦግራፊያዊ ኣቀማምጣ ገለገለ ዘይተረድኦም ሰባት ስለዘለዉ እቶም ኣብ ሓማሴን ዘለዉ ዝበዝሑ ጀነራላት ንኢሳያስ ኣፈወርቂ እንድሕር ሓዲጎም ምቆረረዶ ኢሎም ይዛረቡ እዮም ትሕምሕም ትሰምዕ ኢኻ ግን ብኣፉ ዓዊሉ ንኸይዛረብ ሰብ ኣውራጃዊ ዓሌታዊ ንኸይበሃል ስለዝፈርድ እንድሕር ዳ ሓባይ ቁስሉ ኮንካ ሓባይ ፈውሱ ስለዝኾን ተዛሪብና ክንፈትሖ ዘይንኽእል ሽግር የብልናን ኤርትራውያን ይሕዋት ስለዝኾንና ነዚ ከመይ ትብሎ ተኻላይ ትሕቶ እዛ ዝሓተትካ ደይመልክቶም ተቀዳመይቲ መሊሳ ትግራይ ኣሚን ኦሮሞ ወይ ኣምሓራ ካልእ ንትግራዎት تحت مريت كتبهم دحر دليم دق عدم يمنعهم من ملكتنا عنا ملكتنا نعم داخيمهم كان احنا تجراينا عنا كالا خلولنا معناتها نعم نتقداهم وهم حجي نتقراوت كندقفهم نحنا تقراوت دي يكونن ابز كله شجرت يمنا دلو تقراوي دي يكونن نحزبنا فحفح دبل دلو نتقراي دلاي مقبورهم دق ايثيوبيا من دق عاد يمسهم اب غدايهم حانت عنت يبلنا تقراي تداخيما نعنا ولا حانت تصلوا يبلون ولا كل ما تفهم تقدسنا نحن دق عدهم يوم واي نحد سمحوات يوم وادود اليوم من حلفنتي بنا نحن نحزب تجراينا حاليا خلاص لازم نحزب تجراينا انا تاي ملكتنا معناته ملكتنا تم قال وجلدات يقريتها انجينير تسفى انا تجراي قطفو تشاعله قليكم كنا انا او ايرترا كمان نساتهم كاتولو زي ጎደናታት ሪዘርቭ እንተኾነ ኸባና ንሕግዝ ወላ ሓንቲ እሶም ከይጠፍኡ ኣይኮነና ሸጊር ንዘሎ ኣነሲ ንሕናሲ ኣብ ኣቶም ዕማሞም ምስ ወድኡስ ናባና ከይመፁስ ዝተዳለናዮ ነገርስ እንታይ ኣሎ ንምባል ክትበርሃልካ ትግራይ
يوم أنا أوقعون كوعلو خير شي قراي ولا هو نو انا وانت رديك عمل سلك الله تحته او 00 كو او اخمس نحنا كم ايرتراوያን كندانو زلنا عوش انا تግራይ ስለዘሎ ንዑም ሰውፃና ንኤርትራውያን መልከት ሽግር የለን አይን ፍራይ ካላይ ካም ታደልኩካ ኢትዮጵያ ሁሉ ጊዜ ህርፋን ናይመናሎ ናይ ኤርትራ ንመን ንህዝባን አይኮነን ነቲ ባሕራይም ዝሃርፉ ካል አይኮነን ምናልባት አካላት ናይ ኢትዮጵያ ደቅ ዓዱ ኣብ ሚኒሶታስ ሓቲቶሞስ ነታሕቶ ይመለሳን ኢለክ ህጂ ህዝቢ ኤርትራ እንታይ ንጽበለና አንሽካ ሓንሳብ በቃ ንጹር ዝኾነ ነው ኤርትራስ አካልና ኢትዮጵያ ኢሉ ክምልሰሉ አይንጽበና ካበገባብ ማላልሳት ሕቶ ትክገምጋም ናትካ ክትወስድ ክትክእል ኣለካ ሕጂ በቲ ዝወሰድኮ ገምጋም ናተ ያኔ ተሕቶ ስለዘይመለሳ ጎሲዋ ስለዝሓለፈ እንታይ ማለት እዩ ዋላ በዓሉ ዶክተር አብይ ኤርትራ አካል ኢትዮጵያ ከምዃኑ አበሲርና ይብለካ ሕጂ ብስራት ተኮይኑ ዝ ማለት እዩ እዚ ብስራት ተኮይኑ አበሲርና ኣብዚ ሕጂ አይንታለብ ንዖም ከአኒ ደቂ ዓዲ ስለዝኾኑ ድገበርዎም ናዓኦም ምልከት ናዓና ይመጣ ናዓና ከይመጹና ግን ኩሉ ግዜ ታንታያ ታ ቴክኖሎጂ ትበሃል ነገር ንዕፍለጥዋ ድብል ዘለኹ ጽባሕ በጽዋር ምእንቲ ከይንዋጋ ብኻል ቴክኖሎጂ ተዋጊና እተን ዕሙታት ሃገራት አፍሪካ ክሳብ ሕጂ 34 ዓመት ሓሊፉ ኣብ ቴክኖሎጂ ዝሰጎመት ሃገር ብዙሕ የለን ስለዚ እቲ ቴክኖሎጂ ንሕርኪልካ ጽባሕ ብኸመይ ጌርና ክንብድሆም ንኽእል ንትግራይ ቀቲሎም ወዲዮም ስን አባና ክሰግሩዮም እንዲኻትለላ ተሓነ ሰግሩ ደይሰግሩ እንተ 30 ዓመት ብረታው ቃልሲ ህዝቢ ኤርትራ እንታይ ከም ምዃኑ በዓሉ ዶክተር አቡ አፉ ኸፊቱ ኣብ ናሽናል ቴሌቪዥን ተዛሪብን ህዝቢ ኤርትራ ብፍቅሪ ኢኻ ትስዕሮ እምበር ብብረታት ትስዕሮን ኢኻ ይልካ ሕጂ ኸ እሱ ጥራይ ኣይኮነን ብረት ዘይኮነት ዓይነት ብረታትና ንቀይሮ ንብለኩም ኣለና መደበር ተማዕብል ኮና ዓይነታት ብረታትና ንቀይሮ ተተኳሰ ጥራይ ዘይኮነ ምሳል ክሰርሕ ሓፀራቢት ሓፂና ትጸርቦ ዝብለኩም ዘለኹ ፀራቢት ሓፂና ዘሮ ተከምስር ወላ ሓንቲ ችግር የለን ተቀማማት ናብቲ ተፈላለየ ቃታት ዳብ ችግር ኣይኮነን እሱ ኬሚስትሪ እሱ አካዳሚ ትምህርት ችግር የብሉ ኣብ ኢንተርኔት ካ ወጪ ደሎ ቴክኖሎጂ ጋኒ ብረት ከመይ ጌርካ ትሰርሓሎ ኣጽዋር ካል ከመይ ጌርካ ትሰርሓ ኣሎ ኣይትጨነቁ ብዛዕባ ጥራይ ትሕቶ ደሎ ኣብቲ ሞያት መሰረታዊ ናይ መስአል ክእለት ደሎ ፕሮግራም ምግባር ክእለት ደሎ መሽን ራን ዝገብር ሰብ ፕሮግራም ጌርካስ በቃ ኣቕሓ ጸሪብ ዝህበካ ሰብ ኣብዚ እንድሕሪ ተወንጭፍና እቲ ኩነታትና ፍሒዎም እታ ኢትዮጵያም ከይነግድፎም ፈሪሕም ካብታ ዶብ ተንከስ ኢሎም ይሓልፍነም ኣነ ከም ዝብል መረዳእታ ኣይደለኒ ደቂ ኤርትራ ኣሕዋተይ I love you so much ኣነ ሰይድ ስራሕ ትጽበየንላ ንቕሬታ እንዳሓተውከ I think hopefully ሕቶታትካ መሊሰልካ ኸውን ተስፋ ገብር ካብዚ ሓሊፋ ግን ኣነ ከማኹም ሓውኹም ጥራየ ብዙሕ ልዕልዮኹም ዝፈልጦ ልዕልዮኹም ኣነ የብለይኒ ከማኹም ኣብ ስደት ዘለኹ እየ ስለዚ ኣብቲ ናይ ሞያ መጺካ ኣብቲ ናይ ስትራቴጂ መጺካ ግን እቲ ኢንጂነሪ ብዙሕ ነገር ስለዝመሃረና ኣይ ሓምቕኒ ዝብል መርገጺ ዘለኒ ገሌኹም we love you too ትብሉን ኣለኹም I love you so much ብጣዕሚ የዘመስግነኩም ብዝያዳ ግን ልዕሊ ኩሉ ተመስግኖ ግን ንመን ንሓይሊ መንእሰይ ልዕሊ ኩሉ ቶም ካል መሳርሕቱ ክትኩርይኹም ድላይ ክንኮርያ ኣይግድሰንን ኢነ ኣነ ወዲ ኤርትራ ኣይግድስ ሓይሊ መንእሰይ ሎም መዓልቲ ህዝቢ ስጠት ኣቢልካ በገባብ ናይ በሓቂ ጽፉፍ ሕቶታት ጽፉፍ ሪእቶታትኩም ካ ቀጽልዎ ጽፉፍ ሕቶታት ግን ብመሃብኩም ኣነ ንኩሉ ተዓዛቢ የመስግን ሓውኹም ንገሌኹም ሓውኹም ንገሌኹም ኣቦኹም ንገሌኹም ካ ኣያኹም እዚኣ ኣብ እንታይ ኣትባል ናይ ባህልና ናይ ሕብረተሰብ ናህና ኣቃውማ ኹም ስለዝኾነ ናኻባኻ ዓቢ ሰብ እንታይ ይብል ኣኽብር ኣምልኽ ግን ኣይብልኒ ኣነ ከም ሓውኹም ፍተውኒ ይብል ተደይፈተኹም ንኻ ምርጫ ናትኩም ወላ ሓንቲ ችግር የለን እቐን የለይ ሓይሊ መንእሰይ ማይክ ፍሪ ናባኻ ገዲፈልካ ኣለኹ እቶም ካልእ መሳርሕቲ ሓይሊ መንእሰይ ከኣኒ ክዋዘየኩም የጸንሐ ፕሊዝ ሓይሊ መንእሰይ ግን ማይክ ሕጁ ከመሓድር ስለዝጸንሐ በዚያ የመስግኖ እቶም ተዓዘብቲ كما حواتي يفوتوكم افكركم يقن يلي كبرت يهابلي زود حنكم انا بصراحه كيد لهم انجينير قدم مخادكا دو حنت نيشتي كابت عنتو يزبلكايو زناي اكسسبيليتي نيشتي ነገር ዶ ብለካ አባት ንዑ ሒስካም እንት ክትከይድ ገለና ስኻውን ትገብሮ ሪሰርች ሕግዘካ ምንቲ ግዜ እንተላተ ኦኬ አቶ ምናልባት ብናይ ብሬል ብናይ ገለት ዛረብ ነርካ እንዲኻ جيكاو نلعلي تي تكنولوجي درجة تقاطيرنا هنا توم إنجنير سيكون تقول نمبر بزح درجة كيدنا هنا توم عين سورانون هجي أب آيفون ندحردا كيدكا نبنت أب setting general accessibility ندحر كيدكا voice over كتركبها
زي اون ندحر ጌርካዮ ልክ እትስኻ ኣብ አይፎን ትሪኦ ንሕናውን ብድምጽ ንሰብዖይና ማለት እዩ ስለዚ አይፎን ልክ ማዕሪኻ ንጥቀመላ ኣብ ኣንድሮይድ እንድሕር ከድካውን ኣብ ሴቲንግ አክሰሲቢሊቲ እንድሕር ከድካ ቶክ ዝብላሎ ነቲ ቶክ እንድሕር ጌርካዮ ብርግጽ ንሕናውን ንጥቀመሉ ኢና ማለት እዩ ምክንያቱ ስለ ዝዛረበና ስኻ ተንብቦ بعይንኻ ኣብ ሕጂቲ ናይ ኣፕል ልክዕቲ ቮይስ ኦቨር ዝበልኩኻ ወላ ኣብ ማክ ኮምፒውተር ኣብ አይፓድ ኣብ ኩሉ ሎ ማለት እዩ ልክ ኣብ ሓደ ቦታ ሄድካ ትረኽቦ ጀነራል አክሰሲቢሊቲ ኢልካ ትረኽቦ ማለት እዩ ኣብ ዊንዶውስ እንድሕር መፂኻ ብዙሕ ግዜ ሕጂቲ ዊንዶውስ 10 ብፍላይ ናሬተር ፈጢሮም ኣለዉ መስለኒ እሱ ፈሊጥካዮ ትውል ኢኻ ንዕኡ ንምባል እንድሕር ደሊኻ ተርን ኦን እንድሕር ትገብሮ ደሊኻ ኮንትሮል ኤንድ ስታርት ኤንድ ኢንተር ብሓንሳ እንድሕር ክሊክ ጌርካዮ እቲ ናሬተር መጻልካዩ ልክ እቲ ኮንትሮል ስታርት ኢንተር እንድሕር እንደገና ፀቂጥካዮ ኻ እቲ ናሬተር ጠፍእ ማለት እዩ ስለዚ ነቲ ናሬተር ምስተወልዕኻ ድላይካ ክትገብር ትኽእል ኢኻ ካብኡ ሓሊፍካ NVDA ዝብላሎ NVDA زون بقطع بنتا تاش داونلود كبرت خيل ابلكيشن نعون كتري خاو كتفلاسف فلو تخيل خمستناتكم دلو سلطنا بخميك بلو تخلو خميك تزامرو تخلو جاوز بحالالو JAWS زون كال سوفت وير بروجراميو ابزون نسرحلو نغيريو نعون كتبلو تخيل خا كاون لعلي تكنيكال زغونه نغير نحر كوينو خا ولا مستوم نعود فتورو نعو كل جزء أبجريد زجبرو زلوا آخر راح بكاخ إليه مالتي ببغصالي تيناتي حجتي عنتو يزولك نبركو زخلو ندهلو ناخلو جن تي فيجوال ديوتناتكم سلط أنا ويس كمايو مزيد نحنا accessibility بزامد ملكاسي كدالو زغل عين سلط أنا ألوكم ديو ياخذ لك بحسب نيره فيجوال الحركوين ولا زخل عينت ندهلو خلو كنت أمرلو خشجرناي مهنياتنا عين حتو يزغول بجكر هناون كالون على بالتي accessibility سين عنا عين سوران تراي يكونن يدوم نزين كاساقس جلجلون كله خيلي حجي بسفح زباله ملكو انتريخمو سو صبغي مهنياتو بزح غزيتي disability زبال ስለዚህ ዝከሪው ኣብቲ ሕብረተሰብና ቁርብ ትድንጋጸሎ ትገለሎ ግን ካብኡ ለዓልቁም ነገር ገብሪልካ ስለዚህ ሕሰብ ይምበር ኣብዚ ስልጡን ዓለም እዞም ስንክልና ዘለዎም ብዙሕ ነገር የማፍርዮም ስለዚህ ኣቡዬ نحنا خي سكابزناتكم سلطناس بخمي كنساتف نخيل ምናልባት ኣነ ከይከውን خيلي ካልኦት ክኾኑ እዮም መንእሰያት ኣለዉ ዓይነ ሱራና ብስደቱን ስለዚ ቡዛሚደ እሞ ምናልባት ኣብ ብሬል ጥራይ ከይተወከስካ ኣብ እዞም ተረኺቦም ዘለዉ ፕሮዳክትሱን ቁርብ ሓሰው በሰው ኢልካ ሪሰርች ናትካ ክትገብር ከብለካ ደሊ ክሕብረካ ደሊ ብቐጥታ ግን ድሓና ነው ናብቲ ናትካ ዌብሳይት ኣትየ ክረኽበካ ዝኽእል ተኾይነ ክፍትን እየ ማለት እዩ بسترفا جن نذهب كأننا كلنا إلى محل برنامج تسفى ذهبيو طعم الدس دبليو أنا خمس جنا كادرلي بعلين تدريسات الكوخا دكايديو ولا أزماديدي خاك تولي يعني thank you أغنى بفلاي سرا إذا نتقص جباب من البعض أبتناي مثل أن سبعة كم يجرنا حنت كمل النخل أبتي مدبرت معبل فيسبوك أكاونتي جايش ገለገለ ሰባት ጌና ደይ ተረዳኩም ኣለኹም ስለዚ ኣብቲ መደበርቲ ማዕበል ፕራይቬት ሜሴጅ ስደዱለይ ስኻብ ብፍላይ ከዘራርበካ ደልየለኹ ማንያቱ መሰረታዊ ዝኾነ ኣሰራርሓ ፌስቡክ ማንያቱ ፌስቡክ ሶሪ እዚ ሶሊድ ወርክ ሓደ ናይ ቴክኖሎጂ ኣብ ምስኣል ሞዴል ምውፃእ ዝሰርሕ ሶፍትዌር ዓብዪ ኮርፖሬሽን ስለ ዝኾነ ማዕርነትካ ስለ ዝኣምኑ ንኩሉ ዓይነት ሕብረተሰብ ኣብ ግምት ኣትዩ ዝሰርሕ መሳርሒ ኣለዎም ስለዚህ ነዚ መሳርሒ እዚ አም ሹር ኖ ሱራን ዓይንስ ብከምዚ ክመሃሩ ክእልዮም ኢሎም ምናልባት ስፔሻላይዝ ዝኾነ ሶፍትዌር ኩሎም ክእሊ ኣው ከም ዕዮ ገዛ ወሲደያ ኣለኹነ ዛዕዮ ገዛ እዚኣ ግን ምሳኻ ክውዳኣ ስለ ዘለኒ ኣብቲ መደበር ትማዕብል ኣነ ኩስተበሃል ብናይ ፌስቡክ ኣካውንትና ኩስተበሃል ከምዚልና ተዘራሪብና ነርና ኣነ ጥራይልካ ጀምሮ እሞ ብሕሪኡ ኣነ ምስ ሶሊድ ወርክስ ተዘራሪበ እንታይ ከም ዘሎ ሶም ክትሓባበሩን የመ ኣብቲ ምትሕብባር ካን ትመስኽ ነግረካ خالد دبلكايو تقصلي صنحكا كمي غيرو مسلطان ترا نحراليو كنصاوت نخل مان تدي يكون نحنا تمرتي كل حساب يكونن غبراوي كمبيوتر مسانا مسا ابتن مهرو فيسبوك ابز ميديا كنا نمهرو مسانا كتسئليخا مسانا حنصاص كتسئليخا مسانا قرصا كتوصيخا مسانا بروجرام كتوصيخا
امودا تحت حنت دي تجبرات عمشين حات قريب كان هالكا زياد مس تمسانا كون كسالكا ግን ان هالكا برአያ በታ ዝሃብ ካና ፕሮግራም ከአማች ጊር ነው ኮርትሪ ያለኻ ከምታስ ኻደው ጻካ ይሁን ህጅ ነታ መሽን ምጽቃት ናይ ክልተ ሰለስተ ሰሙን ምስልጣን ይኸው ይበዝሕኒ መሽንስ ተስፋይና ሓደ ሰብ መሽንስ ክትቅይሮስ ክንደይ ግዜ የድልየካ እንድሕልካኒ ኣብዚኣ ሰለስተ ሰሙን ቀጻሊ 6-8 ሰዓት እንድሕርሚረካ አውሽ ሰለስተ ሰሙን ወጣ መሽንስ ናይ በሐቅ መሽንስ ትቀይረካ ኸለ ሽግር የለ ታይን መባሌ ነታ ቃሉ ላይ ይኮን ቀሊል አይኮን ብለኩም ደሎ በትጋባ በማሃራ እንድሕርክ ኢልካዮ ወላ ሓንቲ ሽግር የብሉን ወላ ሓንቲ ሽግር የብሉን እዞም ኣብዚ ምስታይ ሰልጢኖም ደሎ ኣርባዕተ ነገራት እዮም ዝኽሉ ጸሪቦም ይኽሉ ፕሮግራም ገይሮም ይኽሉ ሲኢሎም ይኽሉ ዓቂኖም ይኽሉ ነዚያ ንኽንውዳ ክንደይ ወሲዳትና ዓመትን ክልተ ወርሕን ወዲያትና ስለዚህ መሽንስ ንኽቀይረካ እሳጥራያ ተድልየኒ ተስፋይ ካልክ ማሃራ ይድልየኒ መሽን ጥራይ ነዘን መሽን ጥራይ መንቀሳቃስ ይደልየኒ ሳይ ክመልካ ደሊልካ እንድሕር ወሲንካ ምሳና ኣብዚ ክትህሉን ይኻንበሪ ኣብዚ ከባቢ ዝዓድ እንድሕር አሊኻ ካብ ሰለስተ ሰሙን ኣይተሓልፍኒያ ሰለስተ ሰሙን ግን ምሳኻ ክሕልፋና ዓኻ ቆሕቆሕ ስለዚህ እዚ እቲ ካልእ ዘልካዮ ንዓይነ ስውራን ኣብ መሽን ከተንቀሳቀሶም ኣይትኽእልና ወይ መሽን ስርሕለይ ክትብሎም ኣሸጋሪ ምክንያቱ ዓይነ ስለዝደሊ ኦኬ ኣብታ ምስኣል ግን ዓብ ተራ ኣላትኩም ኣብታ ፕሮግራም ወፃ ኣላትኩም ብፍላይ ዘን ክልተ ሶፍትዌር ደሃንፃ ኮርፖሬሽን ንዓይነ ስውር ኣብ ግምት ኣትዩ ደስርሕ ብናይ መስርዕ ብሬል ዲ ካልእ ወይ ሶፍትዌር ከምዚ ናይ ቋንቋ ዝዛረብ ገለ ነገር ስለዎም ሕጂ ነዚ ክብለካ ሓሲበላ ስለዘይፈልጥ ቅሬታ እንዳሓተትኩ ይብዚያ እዚ ወደሓንኩም ደቂ ኤርትራ ሕዋተይ ከም ደገና መልሽ ሕጂ ካቻው ብለኩም ኣለኹ ኣብዚያ እንተወዳእናያ ሓይሽ ሓይለ መለሰይ ብጣዕሚ የዘመስግን I love you brother ትገብርዎ ዘለኹም ቅያ እዩ ፕሊስ መልክዓቱ ይቀየር ኣባይታ ይቀየር ነቶም ኣባይታ ቀይርዎ ዝኽእሉ ከኣኒ ኣብዚ እንዳዓደምኩም ኣዛራርብዎም ኣብ ነፍሲ ወከፍ ስቴት ዘሎ ኣብ ነፍሲ ወከፍ ክፍለ ሃገር ኤውሮጳ ዘሎ ሰብ ነዚ ጉዳይ ዝኣልዒሉ ኣባይታ ህዝቢ ኣኼባ እንዳገበርካ ነቲ ኣኼባ ዝገበርካ ኢኻ ኣብ በዓል ፌስቡክ እንዳዘርጋሕካ እቲ ጎስጓስ ካልኣይ መልክዕናቱ እንዳሓዘ ይመጽእ ኣሎ ዝብል መረዳእታ ይደለኒ ኣነ በዚ ጋጣሚ እዚ ኣብ ኣሪዞና ኣኼባ ክገብር እየ ኣብዚ ቀረባ ወርሒ 12 ኣኼባ ገይረ ኣብ ሙሉእ ዓለም ከዓ ክንዝርግሖ ኢና ካብቲ ኣኼባ ክልተም ክመጹና 10 ሰባት ድዮም ክመጹና ብፌስቡክ ትዕዘቡና ክንደይኹም ንዓኹም መመልከት ዋላ ሓደ ሰብ ተመጺን ዋላ ዜሮ ሰብ ተመጺኒ ዘርጊሐ ክዛረብኩም ምዃኑ በዚ ጋጣሚ እዚ ይሕብረኩም ቻው ቻው ታንክ ዩ ክቡር ጋሻና ኢንጂነር ተስፋይ ክብሮም انت تخيلوا نسخاون تقبروا دلخا تعرضات ኤርትራውያን መንእሰያት ናብቲ ዝለዓለ ደረጃ ናይ ምዕባለ ጽፍሕ ክዲቡ ኣገዳሲዩ ነታ ጽባሕ ክትነጽ እንደልያ ዘለና ኤርትራ ሕጂ ንቃልሲ ጥራሕ ዘይኮነስ ዝተሃነጸ መንእሰይ ሃገሩ ይሃንጽሞ አይ ቲንክ እዚ ምስ ሕድሪ ጀጋኑና ሓቢርና ክሰርሓሉ ንኽእል መድረኽ ተተገይሩ ብፍላይ ኣብ ኤውሮፓ ንዘሎ ንዕኡ ከመይ ጌርካ ኮኦርዲኔት ናይ ምግባር ብዙሕ መንእሰይ ኣብዚ ኤውሮፓውን ነዚ ዕድላት እዚ ኣብዚ እዋን እዚ ብቐሊሉ ክረኽበሉ ዘይክእል ደረጃታት እናበፅሐ ይኸይድ ኣሎ እቲ ኩነታት ዳርጋ ዋላቲ ገምጋማት ናይ ኤውሮፓ ኣብ ናይ ኤርትራውያን መንእሰያት ዝመፅእ ዘሎ ከም ልሙስ ኣእምሮ ገይሮም ዝገልፅዎን ሃገራት ኣለዉ ለንቅነ ዝወፀ ናይ ሆላንድ ፀብፃብ እውን ከምኡሎ ኣፍራይነት ዘይብሉ መንእሰይ ጌርካ ናይ ምግላፅ ተሪኦታት ትረአ ኣሎ እዚ ሒዝካዮ ዘለካ ኣርእስቲ ብጣዕሚ ኣገዳስን ዓብን እዩ بقليل كمهارون كعبن زغل ناي تمرت خستايوم دحر عدلات ترخيبو حبيرنا خنصرح له نخل ما قد تتفطيرو صبو نير يبل كم كستاي يغنلنا كبور غاشانا اقداسيو اي هوب كل سب لو مستخاتاتلو اذا ناي فيسبوك بعقمنا نسدادلنا اتليست ابزا ناي فيسبوك سايت اتيكم زلكم حتوتات كتقربوا تقولهم كمزقد نزدلون كجمر نزدلي كورسس ناتو ابزي علاتكم كبر غاشانا تراخبو يغنلنا كبر غاشانا ابقص على غزي ايتو قارصنا ها ገንዘብካ ዓልካ መስልን እቀረብ ኣብ መስዳዲና በጽሕና ደለና ሕጂ ተቀረብ ሰብ በጽሓሎ ኣብ ስዊድን ብዙሓት ሰባት ተቀይሮም ማለት ስዊድን ሕጂ ኣለው ክሳብ ንስራሕ درجة أمسك جارد بوسحو إيرتراويان على منالبات نوع هولاند كم أنا يكون كم نوع السويدن كم نرويج جرمن سويدن دفينن كاب جرمن كاب سويدن تم بوسحو تم حارة تمسجيبهم زلوا يمي أجنتاين من بالي نوع هولاند خاص أنا حياته تعطى دلات صحف كتتعاصل ليا سنة حلا هولاند كتتعاصل ليا معناته
نسرحሉ ስለ ዘለና ቅድሚ ሕጂ ናይ ብሓቂ መንሰይ ኣልሚሶሞየመ መንሰይ ከዓድል ስለ ድሰኣነ ከዓ ኣብ ዝተፈላለዩ ነገር ተዋፊሩ ነይሩ ክኸውን ክእል እዩ ከምኡ ኢሉ ግን ኣይነብርኒ እዩ ደቂ ኤርትራ ኣሕዋተይ ኣጆኹም ኣያኹም ያሎ ንዓኹም ሕጂ ከዓ ይሓፍርነ يغنيلي تشاو تشاو حجي متقام يلا تشاو كده اوكي ثانك يو غاشانا اي هوب قصالي بخالي استات موناي حطون ملسن مدب بزي عقاطعم ودينا لنا يغنيلنا بشم كلهم تخاتاتلتون حجي دقيمه ناي غزانا يغنيلنا بلايف كتم حلال فوت انعكم اب فيسبوك يكون اب انترنت سايدات كلهم كاب سنيتنا.com ان اريتريا نتورك حدري جانا فيسبوك ثانك يو كالوت كا ديفلوبكم تلو على غزيو تعبرني ثانك يو زين كلنا لايف كساي صراحه يغنيلنا نسرحوا لهم صراحه قارصنا لهم نزي حزبي كرهبو تحبريتا ممزغاب كاي تحمقو مهار نزدلي اذا حوتو دلو مادينا تمرتي قليل ايكونن ناي بحقي تربحتي خنكون غزي خنطفؤون يبلنا غزي خنطفؤ يبلنا كم زناي سويدن ناب صراح بقيعم الله زبولم كابزي حدري جاغانوناون نسرح بزمع بلا درجة كنت مهارو تدليو تمزقوا بزي غزانا بيلكمون كنت مزقوا تقوليهم كورات تحاول ريد كالعلا لكم انه كله اذا كمبيوتر يقرب ابياتن لاي تحزلي اوكي اسكي حدنتنا اللي تكون ولا نعيك اي حد كل الله كل على كمبيوتر مراد ابياتنا كمان اوكي حميمه كمبيوتر قرب كستاي كوينا تكنيك ديال سكا حدنتنا وي الف نعيك اي حبكا وردنمو نقول سب ريد اوف غيركا ناب اوكي اوكي هل لكم الله تزي تغاغي هل لكم الله حجي سمع الله ابيات نصنع كمبيوتر اي تحزل يا جماعه ربش اصنع اوكي يونيتي دكتور الله خدو دكتور نايريتو الله هاي لما نسي يغني الله يحوات سمع الله مسلني سمع زله مسلني اوكي ويل كل جزء مالسي ስለዚህ انا حخص يعني استمروا ذهبنا كبس ግን ስለደለኹ ማለት እቲ ቀንዲ ኢደይ መልዓልየይ بملؤتي استمروا ኣይተኸታተልኩን ብሕልፍቲ ቀዳማይ ሸነኹ ማለት እዩ ግን ጽቡቕ ስራሕ ይሰርሑኹም ዘለው ተረዲኤ እቲ ናይ ብዛዕባ ናይ استمروا ዝህቦ ማለት እዩ قصلوا قنعها يبلوم مالتي قداسي ترى زعوت ناي حزبي سيرفيسي مالتي نو ስለዚህ سي بتعم زحقسي مالتي كلاي كاني ابدي مطيو حسابو خص كافل نحزبي كمهر داليو ممصو مالتي دلو خوينو بالو كاني كمسغن زغبوي مالتي ابتي حفشاوي تي بزعت استمرت بروجرام جلس الذي سمعه ابو ريتو يبلين صبو صراح يو قصلو طراي خبل زدلي صبو سنه مغباريو كم زيغا مالتي ناي زغنت غداي مغبارهم كات نعون نبصتن كاك مسغنوم يدل مالتي عاوتنا سالطن كبومون يتمني ابتي كالاي شنخ زنبره ምናልባት ክልተ ንድሕር ተኸፊሉ ኮይኑ ማለት እዩ ኣብቲ ፖለቲካዊ ሸነኹ ዝነበረ ግን ሓደ ኮሜንት ኣለኒ ማለት እዩ ሕጂ እቲ ኮሜንት ሕጂ ማለት ተዛ ማለት እዩ ኣሲ ሚዛነይ ተኣሽሙ ኣይኮነን ብምሉእ ስለ ዘይሰማዕኹ ተኣሽሙ ክኸውን ይኽእል እዩ ንመጀመርያ ግዜ ከዓ ሰምዐ ስለ ዘለኹ ምናልባት እውን ንሱ እውን ማለት ተኣሽሙ የብለይን ማለት እዩ ኮንቴክስት ክህቦ ስለ ዘይከኣልኩሲ እቲ ዝብሎሲ ብከምዚ መንጽር ክርአ ከም ዘለዎ
اقدمه قلص دل مالتي حجي تا حنت كومنت خبات دل بزعما انت اب بحالات زراربا نكون نخيليو مغنياتو سابتعيش متوافر وسرح سلازله ግን بزح ግዜ እንታይ ይብል ንስኻትኩም ንሕና ንስኻትኩም አይነት ወይ ከዓ ንስኻትኩም ዝብል ዘረባ ይዘውትር ነይሩ ማለት የብዝሕ ነይሩ መኒ እቲ ለምሳሌ ብታይ አነ ሕጂ ዝሓተትኩ ሕቶ ማለት እዩ ሕጂ ሲ እቲ ማለት ጽቡቕ እዩ ማለት ከም ተቃለስቲ ከም ህዝቢ ንሕና ኤርትራውያን ገብሮ ዝግባአና ኢልካ ታይሽም ክትብል ኣብኡ ብትውሽጡና ኣለኻ ማለት እዩ ሕጂ እንታይ ኮን ይሰምዕኒ እቲ ናይ ፖለቲካ ማለት ሙውዳንሲ ሎት ሓላፍነት ዝወሰድሉ ወይ ከዓ ንኻልኦት ሓላፍነት ዝወሃብ ኮይኑ ተሰሚዕኒ ማለት እዩ ከምዚ እንድሕዳ ገርኩም እዚ እንድሕዳ ገርኩም እዚ እንድሕዳ ገርኩም ከምዚ እንድሕዳ ገርኩም ንመንሰይ ጠመተ ስራሕ እንድሕዳ ገርኩም ገለ ዝብል መልሲ ይሄሩ ማለት እዩ ሕጂ ነፍስ ወኪሉ ከምዚ እንተንገብር ምባል ሓላፍነት ምውሳድያ ካልኣይ ነገር ከዓኒ እቲ ጉዳይ ንተወሰኑ ሰባት ዘይኮነሲ ንኹላና ይምልከተና ምዃኑ بعبي نتسفايك قندو نزملكتو منالات منسي كوين سمعنا مالتي سلازي نتقالس ممرح يكون نتقالس معزون ومتحس قدامنت تسرعيو وين كقالس خاطم زقالسو إلا سلازي امنسي እቲ ጉዳይ ናይ ኩላህና መኒ ሓባራው ዝኾነ ቋንቋ ንሕና ኤርትራውያን ወይ ከተቃለስቲ ክንገብሮ ዝግባአና እዚ ምባል ሓጋዚ እዩ ባህላይ ዝብል እምነት ኣለና ማለት እዩ ተኻላይ ትመንሰይ ንባዕሉ ናይ ለውጢ ደራኽን በሓላፍነት ወሲዱ ክቃለስ ዝግባኦ ስለ ዝኾነ ተጸባይ ዘይኮነሲ ኣብዚ ጉዳይ እዚ ንባዕሉ ተዋሳይ ክኸውን ስለ ዝግባኦ ሕጂ ካልኦት ክብሉን ብዛዕባኡ ክገብሩን ክጽበይ ኣይግባአን ማለት እዩ ግን በሓፈሽ ከምቲ ዝበልክዎ እንታይ ኮይኑ ሰምዕኒ እቲ መልሲ ናብ ህዝቢ ናይ ህዝቢ ረብሓ ማዕከል ዝገበረ ሃገራዊ ረብሓና ኤርትራ ማዕከል ዝገበረ ኣገባባ ካይዳ ቃልሳ እንተ ንቃለስ ናይ ህዝቢ ጉዳይ ናይ ህዝቢ ስቃይ ናይ ህዝቢ ቃንዛ እንተ ዝቆንዝወና ህዝቢ ክስዕበና ይኽእል እዩ ብዛዕባ ናይ ህዝቢ ጉዳይ እንተ ንዛረብ ብዓፈሹ ኻት ናይ ህዝቢ ጉዳይ እንታይ እዩ ስክፍታ ናይ ህዝቢ እዚ ደንበ ተቃውሞ ይኹን ዋላት ቃልሱ ዘሎ ተፋሕ ዝበለት ተበታተነ ስለ ዝኾነ ሕጂ እቲ ህዝቢ ብዛዕባ ዝየሰክፎ እዩ ስለዚ ናይ ህዝቢ ጉዳይ ከኣይኮነን እዚ ሓድነት ህዝቢ ደሊ ስለዚ ምብታና ፈሕምባልና የሰክፎ እዩ ስለዚ ንዓና ማለሲ ክክተለና ይኽእልን ይክሰምዓና ይኽእልን መልእኽትና ክሰምዓና ይኽእልን እዩ መልእኽትና ተሓቢርና ሓደ ዓይነት መልእኽቲ ናብ ውሽጢ ኤርትራ ናብ ህዝቢ ንሰድስ ስለዘየለና እዚ ክንገብር እንተንኽእል እቲ ዘሎ ኩነታት ብዛዕባ ዝስርዓት ይኹን ስርዓት ዝኽተሎ ዘሎ ንሕና ንህቦ መግለጺ ሰሚዑ ንሱ ወሲዱ ነቲ ስርዓት ፎኽ ብሎ ዘኽእሎ ባይታ ንፈጠረ ነይሩ ናብ ዝብል መደምደምታ ዝኸይድ ኮይኑ እንዲስምዓኒ ግን ነፍሱ ኣብኡ ኢትዩ እንተዛረብ ኣዛራርባ ክኸውን ይኽእል እዩ ጽቡቕ እዩ ባህለተይ ምክንያቱስ እዚ ቃልሲ ንተወሰኑ ግሩፕ ንህቦ ይኮነን ኢንፋክት ሓደ ዓብዪ ፀገም ኣነ ዝሪኦ ማለት እዩ እንታይ ኮይኑ ይረኣየኒ እዚ ኩሉ ፀገም ዘሎሲ ኩላህና ምሽ ንዛረብ ኢና መናዕዩ ግን ኣባይታ ከምቲ ተስፋይ እውን ዝብሎ ዝነበረ ኣባይታ ወሪድካ ክስራሕ እዩ ዝግባእ ኣባይታ ሰሪሕካ ወሪድካ ምስራሕ እሳሲ ትኽፈላ ናጥ ኣይኮነትን ሕጂ ንሕና ካልኦት ክገብሩና ዳይና ንደሊ እምበሪ ንሕና ክንውፈ ንሕና ክንከፍል ኣይንደልንና ኩሉ ግዜ እንድሕሪእኹሞ ከምኡ እዩ ዋላት ሰብ ምዝራቡ ጥራይ ዘይኮነስ ብግብሪ ባይታ ወሪዱ ንክሰርሕ ንክከፍል ድልው ዘይምዃን እዚ ኩሉ ሕጂ ንምሳሌ እዚ ኩሉ ፀገም ኣብ ኤርትራ እንዳወረደ ሰብ ይፈልጦ እዩ ኣይፈልጦን ክትብል እውን ፀግም እዩ ማዕረ ክንደይ ርድኢቱ ከዓሙ ከብል ይኽእል እዩ ግን ተረድኦ ኣለዎ ግን ዝበዝሕ ከዓኒ እዚ ኢንዲፈረንት ኮይኑ ማእኸል ዝሓዘ ናይ ተበላፅ መርገፅ ዝወስድ ኩሉ ለውጢ ዝደሊ እዩ ዋላ ነቲ ስርዓት ድግፍ እውን ሓሊፉ ዝድግፍ ወይ ክድግፍ ዝደሊ እውን ለውጢ ይደሊ ሕጂ ደንግኹምና ዝብሉ ሰባት እውን ትረክብ ኢኻ ንሕና ክንሰርሓሎም ወይ ትዝቃወም ዘሎ ዝዛረብ ዘሎ ክሰርሓሎም ደሊ ሕጂ እዚኣ ሓንቲ ዓባይ ፀገም ኮይና ትረኣየኒ እያ ስለዚ ኩሉ ናይ ኩሉ ጉዳይ ምዃኑ ናይ ኩሉ ኤርትራዊ ጉዳይ ምዃኑ ኩሉ ግዜ ፀቂድና እንተተዛረብና ሓጋዛይ ይመስለኒ ማለት እዩ ምክንያቱ ንዝተወሰኑ ሰባት ሓላፍነት እንድሕር ሂብካ ወይ ከዓ እቲ ሪስፖንሲቢሊቲ እንድሕር ኣቢልካ ኩሉ ግዜ ናብ ወቀሳ ኢኻ ትኸይድ ኣብ ኩሉ እቲ ጉዳይ ምፍታሕ
ከምዚ ስለዘይ ገበርኩም ከምዚ ስለዘይ ውድባትኩም ስለዘይ ገበራ ከምዚ ስለዘይ ገበራ እዚ ኣብ ዝብል ይኸይድመኒ መልሲ ትረኽበሉኒ ኩሉ ግዜ ኣብ ሙቃሲኻ ትኸይድሞ እቲ ቋንቋ ኣገዳሲ ባህላየ ስለዚ ኩላህና ኣብኡ ኢቲና ነፍስና ንሕና ዝብል ቋንቋ እንተተጠቐምና ሓጋዛ ባህላየ ማለት እዩ ማለት ናይ ኣዘራርባ ክኸውን ይኽእል ናይ ተስፋይ ሰሚዐ ስለዘይፈልጥ ቅድሚ ሕጂ ኮንቴክስት የብለይን ማለት እዩ እዚኣ ስለዝረኣኹ እየ ካልኣይቲ ኣብ መልሱ ተስፋይ ክህብ ከሎ ብዝዳሕረዋይ ዝሓተተ ሕቶ ማለት እዩ ንምንታይ እዩ ኣብ መጨረሻ ማለት ዝሓተተ ሓደ ሰብ ንምንታይ እዩ እዚ ስርዓት ብዛዕባ ዶብ ብዛዕባ ማዕቀብ ኣሜሪካ ከም ዝገበረና ኢትዮጵያ ከም ዝገበረና እንዳበለ ፀኒሕን ህዝቢ ክታልጥ ፀኒሕሲ ሕጂ እዚ ኩሉ ምስ ተለዓለ ከዓኒ ሕጂሲ ወያነ ክንብል ጀሚርና እንታይ እዩ ፀገምና ዝብል ሕቶ ንዑ መልሲ ክህብ ከሎ ዋል ወያነ እንድፀላኢና እሳያስ እኮ ወያነ እዩ ስለዚ ንሕናሲ ወያነ ምባልናሲ ግቡእ እኳ እዩ ምክንያት ተቐንፀላኢና ወያነ ስለዝኾነ ዝልሲ ሂቡ ነሩ maybe እዚኣ ሲ very simplistic ዝኾነት መልሲ ኮይና ሰሚዓህን ማለት እዩ ምክንያቱ እቲ ወያነ ዝብል ዘሎ እንታይ እዩ ንእሳያስ ዘይኮነ ወይ ከዓ ንስርዓቱ ዘይኮነ ነቶም ኣብ ትግራይ ዘለው ወያነ ዝብል ማለት እዩ ሕጂ እሳያስ ፀላኢ ዝፈጥር ንምሳሌ ዋላብ ኢትዮጵያ ዘሎሲ ሕጂ ምስ ማእከላይ መንግስቲ ሰማዕ ግን ኣብ ትግራይ ዘለው ከዓኒ ከም ፀላእቲ ገይሩ ንህዝቢ ኤርትራ ጋና በቃ ሆስቴጅ ማለት ከም ጀሆ ሕጁ ንኽሕዞ ዝጥቀመሉ ሜላ እዩ እቲ ንሕና ይኮንና እንቶም ደም በተቃውሞ ዘለና ይኮንናን ሕጂ ወያነ እቲ ህዝቢ ወያነ ናም ዝብል ከም ፀላኢ ወያነ ስለዚ ንህዝቢ ኤርትራ ሆስቴጅ መትሓት ዝጥቀመሉ ስለዝኾነ ሰይ እቲ በላ ብንጹሩ ንሕዳ ክንርኢ ንሕል ኮይና ኢሳያስ ወያነ ኢሉ ህዝቢ ኤርትራ እንተ ዝቅበል ወይ ከዓ ከምኡ ተሓስብ ነርቶ ዝኸውን እዚ ብኤርትራ ዘሎ ስርዓት ናይ ወያነ ወያናዊ እዩ ናብ ዝብል መደምደምታት ተዝኸይድ ማለት ክቃለሰው ንኽዓለ ግን ከምኡ ስለዘይረኣዮ እዩ ከዓኒ ከታልሎ ፀኒሑ ማለት እዩ ሕጂ ስርዓት ወያነ ዲኮነን ዝብል ሕቶ ዘይኮነ ከመይ ገይሩ ህዝቢ ኤርትራ ብኸመይ እዩ ዝርአ ዝብል ትሕቶ ማለት እዩ ስለዚ ሕጂ ምክንያቱ ንህዝቢ ራሊ ክነግብር ንቃለስ ስለዘለና ከመይ እዩ ዝርኦ ይዝብል ማለት እዩ ሕጂ ብቐጥታ እንድሕር ከምኡ እምነት እንድሕር ኣሎ ኮይኑ ሕጂ እዚ ናይ አይደንቲቲ ፖለቲክስ ሕጂ እሞ ብከምኡ ክዛረበሉ ኣለካ ስለዚ ኣብ ኤርትራ ዘሎ ስርዓት ወያነ እዩ ስለዚ ኤርትራ ብናይ ወፃኢ አይደንቲቲ ኣትግዛእ ዘላ ዝብል ኣብ ናትካ ዲስኩር ክትእትለካ ማለት እዩ ከምኡ እንድሕር ኮንካ ማለት እዩ ስለዚ ሕጂ እቲ ህዝቢ ብከምኡ ክርድኦ ንሱ ምዃኑ ክፈልጥ ይኽእል ማለት እዩ ግን ከምኡ ይኮነን ዘሎ ወያነ ከም ፀላኢ ገይሩ ስርዓት ከዓኒ ንህዝቢ ኤርትራ ተሓላዓይ ስለዚ ነቲ ስርዓት ህዝቢ ኤርትራ ንኽድግፎ ከም ፀላኢ ኣብ ተኣሽሙ ዘቐምጦ ስለዝኾነ እዚ ከም ዘይኮነ ናይ ምግላፅ ሓላፍነት ሕጂ ናህና እዩ ማለት እዩ መታለሊ ይብሎ ከም ዘሎ ይገብሮ ከም ዘሎ ንሕና ክንገልፆ ክንክእል ኣለና ንህዝቢ ኤርትራ ንጹር ዝኾነ ከዓ መሰጅ ክንሕልፈሉ ክንክእል ኣለና ዝብል እምነት ኣለኒ ማለት እዩ ስለዚ እቲ ባህላ ናይቲ ሓታታይ ከምኡ ኮይኑ ተረዲእኒ ሞ እቲ መልሲ ክኸውን ዝግብኦ ከዓ ከምኡ ዝብል እምነት ኣለኒ ማለት እዩ ትማሊ እውን ኣብቲ ኣስተምህሮ ነይሩ እንድዩ ሕጂ ሓደ ካብቲ ዓብዪ ፀገም ብድሆ ዶክተር ኢብራሂም ዘቕረቦ ንሱ እዩ እቲ ናይ መንነት ቅልውላው ዝበሎ ሓደ ንሱ እዩ ግን ከም ናይ ፖለቲካ ዲስኩር ወይ ከዓ ገለ እቲ ደንበ ተቃውሞ ይኹን ዋላ ካልእ እዚ ነዚ ርዒምሉ ብዛዕባኡ ብንጹር ዘቐመጠ ነገር ወይ ከዓ ተኣሽሙ የለን ማለት እዩ ሕጂ እዚ ሓደ ክዕየየሉ ዝግብኦ ነገር ምዃኑ ይርዳእኒ ስለዚ ትሕቶ ብከምዚ መልክዕ እንተዝርአ ክስራሓሉ እውን ኣለዎ ማለት እዩ ምክንያቱ ኣብ ኮንፊዥን ህዝቢ ስለዝእቱ ማለት እዩ እታ ሳልሰይቲ ብዙሕ ግዜ ክንጥንቀቐላ ዝግባአና ነገር ኣሎ ኣብ መንጎ ናይ ወያነ ሓለፍቲ ማለት እዩ ወያነ ንባዕሉ እውን ማለት እዩ ከም ውድብን ህዝቢ ትግራይን ዝተፈልዩ እዮም ማለት እዩ ተፈልዩ ከዓ ክንሕዞም ይግባአና ባህላየ ማለት እዩ ኣነ ስለዚ ሕጂ እቲ ሕቶ ቀሪቡ ዝነበረ ብመጨረሻ እውን ተሓቲቱ ዝነበረሲ ሕጂ ኢሳያስ ዝገብሮ ዘሎሲ ምስ ኣምሓራ ምስ ኦሮሞ ኮይኑ ንትግራይ እቶም ኣምሓራ ከዓ ንትግራይ ደቂሶም ፅባሕ ድጎ ከዓኒ ናባና ገፆም ዝመፁ ይመስልሎም ከመይ እዩ ዝብል ሕቶ ተሓቲቱ ነይሩ ማለት እዩ
حجي تغارو ኢትዮጵያውያንም ስለዚህ ናይ ኢትዮጵያ ጉዳይ ስለዝኾነ ጠፍኡ ዋላ እንተ ጠፍኡ ከወር ዓምሓም ናሃርም በሪ ዝብል ዘረባ ነይሩ ማለት ኢና በወገነይ ክሪኦ ከለኹ ሓደ ስትራቴጂክ ዝኾነ መንገዲ ምርኣዩ ኣገዳሲ ከም ኤርትራውያን ሃገራዊ ረብሓ ናይ ኤርትራ ብኸመይ ዘርብሕ ስለዚህ ዝተፈጢሩ ዘሎ ኩነታት ብኸመይ ኢና ንሕዞ እንታይ ክንገብር ኣለና ዝብል ምሕሳብ ዝሓትት ጉዳይ ኮይኑ ይስምዓኒ ማለት እዩ ስለዚህ ብዓይኒ ስትራቴጂ ሕጂ ኣብ ከምዚ ዓይነት ከኣኒ permanent ፀላእ ዝበሃል ነገር የለን permanent በሃል ዕርክነት እውን የለን ኣብ ከምዚ international relationship permanent interest እዩ ዘሎ ሃገራዊ ረብሓ ኢኻ ንኩሉ ዝምድናታት ዝገዝኦ ማለት እዩ ስለዚህ ሃገራዊ ረብሓ እቲ ናይ ኣቀራርፃ ይኹን ናይ ሓይልታት ሰላልፋ ከኣኒ ምስ ግዜ ምስ ኩነታ እንዳተለወጠ እዩ ስለዚህ ሕጂ ንስኻ ከመይ ማዕርኽ እንደይ ንስኻ flexible ኮንካ ምስ ኩነታት ክኸይድ ዝኽእል ንሃገራዊ ረብሓኻ እታ permanent ተረፍታ ሃገራዊ ረብሓ ሃገርካ እዩ ግን ሃገራዊ ረብሓ ሃገርካ ብኸመይ እዩ ክማልዕ ዝኽእል ብኸመይ ክርባሕ ዝኽእል ዝብል እቶም ረቑሓት ካብ ግዜ ናብ ግዜ ምስ ኩነታት ስለዝለዋወጡ ስኻናት ካሜላኻ ካብ ግዜ ናብ ግዜ ክለዋወጥ ይግብኦ ስለዚ ፀላእኻ ዝነበረ ዓርካ ክኸውን ይኽእል እዩ ምሳኻ ክሰርሕ ይኽእል እዩ ፅባሕ ሕጂ ምሳኻ ዘሎ ዓርካ ፅባሕ ፀላእኻ ክኸውን ይኽእል ምዃኑ እዚ ኩሉ ኣግምቲ እቲኻ ኢኻ ትሰርሕ ማለት እዩ ስለዚህ ሕጂ ካብ ታሪክ ትምሃር እምበር ኣብ ታሪክ ኣይትነብርን ኢኻ ስለዚህ ብታሪክ እንድሕር ተዘክሮታት እንድሕር ኣሎ ኮይኑ ካብኡ ክንምሃር ኣለና ሕጂ ካብኡ ተማሂርና እንታይ ክንገብር ከም ዘለና ምዚ ሕጂ ዝፍጠር ዘሎ ኩነታት እንታይ ክንገብር ከም ዘለና ከም ኤርትራውያን ክንሓስብ ይዳዕ ዘለና እምበሪ ኣብቲ ናይ ቀደም ተመርኩሽና ብኡ ክንከይድ ኣይግባዕን እዩ ክንመሃረሉ ጥራይ ዘለና ሓደ ንሱ ከም ስትራቴጂ ማለት እዩ ስለዚህ ብሰዓት እዚ ኤርትራውያን እንታይ እንተገበርና እዩ ዝሓይሽ ከመይ ገርና ኢና ሃገራዊ ረብሓ ናይ ኤርትራ መንነት ናይ ኤርትራዊ መንነትን ሃገርነትን ከመይ ገርና ኢና ክንዕቁብ ንኽእል እንታይ እንተገበርና እዩ ዝብል ሕቶ ክንሓስበሉ ዝግባአና እዩ ሕጂ ማለት ስእልና ንድርብዮ ነገር ኣይኮነን ማለት ኣብ ብታይሽም ተብሎ ነገር ኣይኮነን ክሕሰበሉ ዝግባኦ እንታይ እዩ ብደቂቑ ከዓ ኩሉ ክፅናዕ ክኽእል ኣሎ ብዙሕ ነገር ከዓ ይግበር ኣሎ ዝረኣየናን ዘይረኣየናን ንፈልጦን ዘይንፈልጦን መዓት ኣሎ ማለት እዩ ስለዚ መፅናዕቲ ዘድልዮ ጥበብ ዘድልዮ ጉዳይ እዩ እዚ ጉዳይ እዚ ከም ብዓይኒ ስትራቴጂ ክርአ ከሎ እቲ ካልእ ግን ብጥሪኡ ዋላ እንተረኣኻሲ ህዝቢ ትግራይን ወያነን ሓደ ኣይኮኑን ኣብ ህዝቢ ዝወርድ በደል ብማንም ይኹን ክንቃወም እዩ ዝግባአና ማለት እዩ ፅባሕ ንጎ ኣብ ህዝቢ ትግራይ በምሓራ ወይ ብገዛእት ኣምሓራ ወይ ብገዛእት ኦሮሞ በደል እንድሕር ክበፅሕ እንድሕር ኮይኑ ኣብ ጎኒ ህዝቢ ትግራይ ደው ክንብል ዝግባአና ምክንያቱ ወፃኢ ማለት እዩ ኣንጻር ወፃኢኻ ደው ትብል ማለት እዩ ከመይ ኢኻ ክትገብሮ እንታይ ኢኻ ክትገብሮ ካል ሕቶ እዩ ግን ህዝቢ ትግራይ እንኳዕ ወፅሖ እንኳዕ ከምኡ ኮነ ግን ክትብል ኣይኮነን ማለት እዩ ህዝቢ እዩ ማለት እዩ ሕጂ ስርዓት ኤርትራውን እኮ ንሕና ዝሃብናዮ ስልጣን የለን ዳ ንበል እምበሪ ኣብ ዓለም ንህዝቢ ኤርትራ ወካሊ እኮ ኮይኑ ዝቐርብ ኣብ ኢትዮጵያ ጥራይ ዘይኮነስ ኣብ ዓለም ማለት እዩ ዓለም ከመይ ኣትፈልጥ ስለዚ እዚ ስርዓት ብዝገብሮ በደል ብዝገብሮ ወፃሲ ህዝቢ ኤርትራ ከምዚ እዩ ስለዚ ህዝቢ ኤርትራ እዩ ከምዚ ዝገብር ዘሎ ህዝቢ ኤርትራ ሕማቕ እዩ ህዝቢ ኤርትራ እዚ እዩ ክብለካ ካልእ ህዝቢ ይኹን ካልእ ታሽሙ ኣይተቕበለን ኢኻ እሳስ ዝገብሮ በደል ህዝቢ ኤርትራ ንምንታይ ይሕመለሉ ኢኻ ትብል ልክዕ ከምኣ ማለት እያ ህዝቢ ትግራይ እውን ከምኡ እዩ ማለት እዩ ውልቀ ሰባት ዝገብርዎ ወይ ከዓኒ ናይ ሰበስልጣን ኣካላት ዝገብሮ ወይ ከም ሰበስልጣን ወይ ከዓ ትውድብ ዝገብሮሲ ንህዝቢ ዝውክል ኣይኮነን ስለዚ ከም ህዝቢ ትግራይ ከዓ ከም ጎረቤትና ከም ህዝቢ ኢና ክንሪኦ ዘለና ክልተ ተፈላለየ ህዝቢ ተፈላለየ ሃገራት ስለዝኾንና ከዓኒ ሃገራዊ ረብሓ ናይ ኤርትራ ማእከል ገርና ምስ ካልኦት ንዓይ ማለት እዩ ከም ቤት ህዝቢ ግን ምሳና ዝነብሩ እዮም ምስኦም ክርዳዕና ክኽእሉ ኣለዎ ቀማምጣና ሓዊ ዝለማመን ብመውስወት ተኣሳሰረ ብዙሕ ነገር እዩ ዘሎ ስለዚ እቲ ጉርብትና ሰላም ጉርብትና ኮይኑ ንክቕፅል ኢኻ ትደሊ እምበሪ ተዓሽሚ ትኸውን ኢኻ ኣብ ጎረቤት ክሓዊ እንድሕር ኣለኻ ሰላም ኣይትነብርን ኢኻ ስለዚ ብኣምሓራ ይኹን ባላ ብኦሮሞ ብህዝቢ ትግራይ ንክወርድ ዝኽእል ነገር እንድሕር ኣሎ ኮይኑ ንዓና እውን ይትንክፈና እዩ ምክንያቱ እቲ ጎረቤት ዝውላዕ ሓዊ ናባና እውን ስለዝመፅእ ማለት እዩ ብዓብዩ ብታሪክ እውን ክንመሃር ስለ ዘለና ኣብ ኢትዮጵያውያን ኣምሓራ ይኹን ኦሮሞ ንህዝቢ ትግራይ እንድሕር ደኣ ክድህኹ እንድሕር ኮይኖም ህዝቢ ኤርትራ ካብ ህዝቢ ኤርትራ ምድሃቕ ንድሕሪ ዝገብርሉ ምክንያት የለን ማለት እዩ ስለዚ ናይ ህዝቢ ትግራይ ምድኻም ንኤርትራ ይርብሕ ድዩ ዝብል ሕቶ ኢኻ ሕጂ ክትርኢ ዘለካ ብስትራቴጂ ክትሪኦ ከለኻ ግን ከም ህዝቢ ከም ሰባት ከዓኒ በደል ኣብ ዝኾነ ክወርድ ከለኻ በደል እንኳዕ ወረዶም ኣይበሃልን እዩ ማለት እዩ ስለዚ
እቲ ህዝቢ ትግራይን እቲ ወያኔን ዋላ በራሕት ወያኔን ዋላ ውልቀ ሰባት ተጋሩን ዝገብርዎ ንህዝቢ ትግራይ ከምዘይ ውክል ክነስምረሉ ይግባአና ይኹል ግዜ ማለት እዩ ስለዚ ኣብ ንገብሮ ዝርርብ ነዞም ጉዳያት እዚኣቶም ኣብ ግምት ኢቲና ተተዛረብና ዝሓሸ ኮይኑ ይስምዓኒ ከም ተቃለስቲ ከዓኒ ስትራቴጂክሊ ማለት ብዓይን ስትራቴጂ እንተሓሰብና ኣገዳሲ ኮይኑ ይስምዓኒ ካብ ማለት ካብ ኢሞሽን ወፂና ካብ ታሪክ እንዳደጋገምና እቲ ታሪክ ነበር ካብኡ ወፂና ካብኡ እንታይ ተማሂርና እንታይ ክንገብር ከም ዘለና ስትራቴጂካሊ ተንሓስብ ጽቡቕ እዩ ትኩሉ ግዜ ክርስዓዕ ዘይግባኦ ሃገራውና ረብሓና ኤርትራ ብከመይ ዝራጋገጽ ዝብል ሕቶ ኩሉ ግዜ እሱ ይገዛእ ይኸውን ዘሎ ስለዚ ብዛ ሰዓት እዚኣ ብከመይ ክትረጋገጽ ትኽእል ዝብል ሓሳብ ኩሉ ግዜ ንዕኡ ኣቐሚጥና ንዕኡ ኣብዚ ባይታ እዚ ክንሓስብን ክንሰርሕን ክንዓይን ትኩሉ ንህቦ ወስታታቱን ምዚ ተኣሳሰር ተኾነ ዝያዳ ሓጋዚ ይበሃል ኣይመኒ እዚአን ሰለስተ ትዕዝብቲ ኣለዋን ማለት እየን ግን ከም ትበልክዎ ዝህቦ ዘለኹ ትዕዝብቲ ማለት ታሽሙ ኽእሊ ፐርስፔክቲቭ የብለይን ማለት ኮንቴክስት የብለይን ምክንያቱ እዚ ሎም ከምህረና ዝውዓለ ንመጀመርያ ግዜ ሰምዑ ዘለኹ ስለዚ ከተኣሳስሮ ዝኽእል ነገር እውን የለን ስለዚ ግን ከም ትዕዝብቲ ከምዚ ክቐምጥ ይደሊ ምናልባት ሓጋዚ እውን ክኸውን ይኽእል ይበሃል ኣየ ንኹሉ ትሰምዑ ዘለኹን ዋላ ነቲ ኣስተምህሮ ዝሃበ ዝብል እምነት ኣለኒ ብተረፈ ንትዕግዝትኹም የመስግን የቐኒየለይ ከዓኒ Thank you, Doctor. Harnett Alhado.